ኣሎ እሞ ጋሻና ቅድም፣ ንጋሻና ቅድም፣ ቀይሕ ከነልዕሎ። ኦኬ። እሞ ደጊምና እውን ሕጂ እታ ሰዓት፣ ልክዕ፣ ሰዓት 8 ቀሪባ ኣብ ሰዓቶም መጺኦም ኣለዉ ናይ ሎማዓንቲ ክቡር ጋሻና። ሎሚ ምሳና፣ ዘምሲ ገዲም ተጋዳላይ ኣቦና፣ ሕሩይ ተደላ ባይሩ፣ ከምቲ ኩልና ሜይቢ እቲ ድሕሪ ባይትኦም ጸኒሖም ካብ መጀመርታ ኣትሒዞም ክገልጹልና እዮም። ናብቲ ናይ ሎሚ መደብ ሒዞሞ መጺኦም ዘለዉ፣ ብፍላይ እቲ ህሉው ኩነታት ናይ ኤርትራ፣ ፖለቲካን ሃዋህዋን ንናጽነት እውን ዝሎ ዋጋን፣ ሕጂ ከ እንታይ ይመስል ድሕሪ 26 ዓመት፣ ናጽነት ኤርትራ ከመይ ንሪኣ ኤርትራውያን ንዝብል በዚ ምስቲ ዝተኸፈለ ዋጋን ኣብዚ እዋን እዚ ከ እንታይ ዓይነት ፖለቲካን ኣብ ኤርትራን ኣብ ከባቢኣን እውን ይኸይድ ኣሎ። ድሕሪ 26 ዓመት ክብል ከለኹ ናብ 27 ዓመት ምእታውና ማለት እዩ። በጃኹም እቲ ትግርኛ ቁሩብ ክስታይ ግበሮ። ሎሚ፣ ምሳና ግዜኡ፣ ኣወፍዩ፣ ኣቦና፣ ሕሩይ ተደላ ባይሩ፣ ድሕሪ ባይትኦም፣ ኣላልዮም ናብቲ ናይ ሎማዓንቲ ሒዞሞ መጺኦም ዘለዉ ኣስተምህሮ ከእትዉና እዮም። ሕጂ እውን ደጊመ ከምቲ ኩሉ ሻዕ፣ ብሽመይ፣ ብሽም ኣመሓደርቲ ናይ ገዛና ሕድሪ ጀጋኑናን ብሽም ኩሎም ተሳተፍቲ ናይዚ ገዛን፣ ሰላም ክብለኩም ኣፍቅዱለይ። እንቋዕ ደሓን መጻኹም ኣቦና፣ ሕሩይ ተደላ ባይሩ። እቲ መድረኽ፣ እቲ መደብ ንዓኹም ቅድሚ ምግዳፍና፣ እቲ ዘሎ ግዜ፣ እታ ሒዝኩማ ዘለኹም ኣርእስቲ፣ ተሳተፍቲ እውን ፕሊስ እቲ ደሓር ንቕጽሎ ሕቶን መልስን መድረኽ ካብቲ ኣቦና ሒዝዎ፣ መጺኡ ዘሎ ኣርእስቲ እዩ ክኸውን። ኣይ ሆፕ ከኣ ኣብቶም ዓበይትን ገዳይምን ፖለቲካ ሲኒየር ናይ ኤርትራ ሎሚ ምሳና ኣለዉ። ነዚ ኣኽቢርና ከኣ፣ ብጽምዋ፣ እቲ ንረኽቦ ሓበሬታ፣ ከም ትምህርቲ ክንወስዶ፣ ካብኡ ተበጊስና ከኣ ብኽብረት፣ ቀጻሊ ሓበሬታ ንኽንፈልጥ ብሕቶ መልክዕ ነቕርቦ። ስታ ክንገብር ኢና። ሓደ፣ ናይ ዕድመ ክስታይ ኣብ ግምት ነእቱ ክቡራት ኣሕዋት፣ እዚ እውን ረኺብናዮ ዘለና ዕድል፣ ከነማቕሮ ኣለና። ጋሻና፣ መደብ ንዓኹም፣ እንቋዕ ደሓን መጻእኩም ሕጂ እውን ደጊመ። ኦኬ። ጋሻና ቀይሕ ኣልዒልናሉ ኣለና እወ። እታ ማይክ፣ መደብና ሕጂ ጀሚርና ኣለና ማለት እዩ። ክቡር ጋሻና ሎማዓንቲ፣ እታ ማይክ መደብና ንዓኹም ገዲፍናልኩም ኣለና። ኦኬ። ሎክ ግበርዋ። ማይክ ሎክ እንድሕር ገይርኩማ፣ ሒዝኩማ ኣለኹም ሕጂ። እስከ ተዛረቡ። ሎክ መጺኹም ኣለኹም። ሎክ ግን ግበርዋ፣ ትወድቀኩም ኣላ። እወ፣ እታ ማይክ፣ ሎክ፣ ትገድፍዋ ኣለኹም። ሆልድ ቱ ቶክ ገይረ ኣለኹ። ከመይ ኣሎ ካብ ትኸውን? ሕጂ ጽቡቕ ኣላ፣ ሕጂ ጽቡቕ ኣላ። እወ። ጽቡቕ እምበኣረይ፣ ኣቐዲመ ንትርሓስ ወልዱን ንሃይለ ክፍላይን፣ ኣብዚ ገዛ፣ ሕድሪ ጀጋኑ ስለ ዝዓደምኩምኒ ከመስግነኩም እፈቱ። ካብኡ ቀጺለ ድማ፣ ንኽብሮም ሳንቲም ምስዚ ገዛኹም ዘላለየኒ፣ ጽቡቕ ቃላት መሪጹ ምሳኹም ዘላለየኒ፣ ብዕሊ ከመስግኖ እውን እፈቱ። ከምኡ እውን ወይ ንገረሉ ወይ ግበረሉ ስለ ዝኾነ ባህሊ ሃገርና፣ ንስዩም ተስፋይ ዝተባህለ፣ ሊቅ በቲ ዝመረጸለይ ጽቡቕ ቃላት ብቕሩቡ ንኽምለሰሉ ብዙሕ ኣመስግኖ፣ ግን ብጽሑፍ እኳ ክምልሰሉ እየ ነቲ ዝመረጸለይ ጽቡቕ ቃላት። እምበኣረይ ሕጂ ብስምምዕና መሰረት ብዛዕባ ስትራቴጂ ዓዲ እየ ክዛረብ። ካብኡ ግን፣ ብዝኾነ ይኹን ኣርእስቲ፣ ብዝተላዕለለይ ሕቶ ንኽምልስ ቅሩብ ምዃነይ ድማ ከፍልጥ እደሊ። እምበኣረይ፣ ሰልፊ ጉባኤ ኤርትራ ስትራቴጂ ዓዲ። ሰልፊ ጉባኤ ኤርትራን ፖለቲካዊ መስመሩን። ስትራቴጂ ዓዲ ፕሮግራም ሰልፊ ጉባኤ ኤርትራ እዩ። ኣርባዕተ ክፍልታት ከኣ ኣለዎ። ንሳቶም ድማ መስመር ክላሰ ሓሳብ ወይ ኣይዲዮሎጂ፣ ካልኣይ ፖለቲካዊ መስመር፣ ሳልሳይ ፕሮግራም ስለ ምዕባለ ኤርትራ፣ ራብዓይ ሕገ ሰልፊ ጉባኤ ኤርትራ እዮም። ናይ ሎሚ ዛዕባ ምይይጥና መቖምያ ሰልፊ ጉባኤ ኤርትራን ፖለቲካዊ መስመሩን እዩ። ዋዕላ ስቶክሆልም ብዕለት 15 ታሕሳስ 2000 ተኸፊቱ፣ ብዕለት 17 ድማ ተደምደመ። ሰልፊ ተራድኦ ኤርትራ ድማ ብዕለት 2001/01/09 ኣብ ኢንተርናሽናል ስቶክሆልም ኮንፈረንስ ዝተባህለ ተመስረተ። ኣብ ዋዕላ ስቶክሆልም ካብ ሽወደንን ካብ ወጻእን ሓያሎ ምሁራት ተሳቲፎም ነበሩ። ንሱ ድማ ብምዉቕ መደረ ወይዘሮ ኡሎፍ ፓልሜ በዓልቲ ቤቱ ንታሪኻዊ መራሒ መንግስቲ ሽወደን ተኸፍተ። ሰልፊ ሶሻል ዴሞክራሲ ንኮንፈረንስ ስቶክሆልም ኣማዕሪጉ ነበረ። ከምኡ እውን ሰልፍታት ሊበራልን ሓረስቶትን ሰልፊ ጸጋምን ዴሞክራስያ ክርስትያንን ዝተባህሉ ሰልፍታት ተሳቲፎም ነበሩ። ከምኡ እውን ኣገደስቲ ሲቪካዊ ትካላት ሽወደን ተሳቲፎም ነበሩ። ዋዕላ ስቶክሆልም ነቶም ወረቓቕቲ መጽናዕትታት ድሕሪ ብጥልቀት ምጽናዕ ኣገደስቲ ውሳነታት ኣሕለፈ። 4 ዓመት ጸኒሑ ብዕለት 2005/07/20 ኣብ ካርቱም ዝተኻየደ ጉባኤ ሰልፊ ተራድኦ ኤርትራ ምስ ሽዱሽተ ውድባት ተጸናበረ። ነቲ ሓዲሽ ሰልፊ ድማ ሰልፊ ጉባኤ ኤርትራ ቢሉ ሰመዮ። ኣብ ካልኣይ ጉባኤ ሰልፍና ድማ ሙሉእ ስም ሰልፍና ሰልፊ ጉባኤ ኤርትራ ስትራቴጂ ዓዲ ኮነ። መቕድም። ፖሊሲ መሬት ህግደፍ ንቅርጻ ዓድታት ኤርትራ ምድምሳስን ንታሪኻዊ ኤርትራውነት ንምብራስን ዝተበገሰ ሓይሊ እዩ። ዓድታት ኤርትራ ኮምዩንዝ ብንጹር ዝተሰርዑ ማሕበረሰብን ብሕጊ እንዳባ ዝመሓደሩ ኣሃዱታት ነበሩ። ሕጊ እንዳባታት ኤርትራ ኣብ መንጎኦም ንኣሽቱ ፍልልይ ይሃልዎም ደኣ እምበር መሰረታዊ ትሕዝቶኦም ንሓደ ስልጡን ፈሪሃ ሕጊ ዝኾነ ሕብረተሰብ ንምህናጽ ዝሃቀነ ነበረ። ዕላማታትን መንፈስን ሕጊ እንዳባታት ንውልቀ ሰብን ማሕበረሰብን ካብ ስልጣን ንጉስ ወይ መላኺ ሓራ ምዃን ዝዓለመ ነበረ። ግዝኣተ ጥልያን ማሕበራዊ ኣቃውማ ዓዲ ጽኑዕን ጽፉፍን ምዃኑ ስለ ዝተገንዘበ፣ ንስርዓት ዓዲ ብኣኽብሮት ዓቀቦ ደኣ እምበር ከፍርሶ ኣይደፈረን። ግዝኣት ጥልያን ብሓገዝ ኤርትራውያን ዓሳክርን ካልኦት ጎረባብቲ ዜጋታትን ኣብ ሊብያ ዘካየዶ ኮሎንያላዊ ውግእ ምስ ኣዛዘመ፣ እቶም ኣብ ዕስክርና ዝነበሩ ኤርትራውያን ብቐጥታ ነናብ ዓዶም ክምለሱ ከለዉ፣ ነቶም ካብ ጎረባብቲ ዝተኸትቡ ዓሳክር ግን ምስፋሮም ስለ ዝጸገሞ፣ ኣብ ኣስመራን ካልኦትን ሓድሽ ዓዲ ኢሉ ኣብ ዝሰመዮም ቦታታት ኣጣየሶም። ውሉድ ወለዶ እዞም ዝተጠቕሱ ዓሳክር ንነፍሶም ከም መለለዪ ኣዝማሪኖ ዝብል መጸውዒ ሳጓ ለቀቡ። ምስ ግዜ ኣዝማሪኖ መለለዪ ደቂ ከተማ ኣስመራ ኮነ። ምስ ሕልፈት ግዜ ውሕዘት ሰብ ዓዲ ኣብ ኣስመራ እናበዝሐ ምስ ከደ፣ ባህሊ ኣዝማሪኖ ጸላዊ እንዳኾነ ከደ። ትግርኛ ኣዝማሪኒ ጥልያንን ዓረብን ዝተሓወሶ ነበረ። ኣዝማሪኒ ብተኻደናንነቶም ወይ ኤሌጋንሳ ዝብልዎ፣ ሓሪፍነት ሳዕስምን ዓንተርነቶምን ምቕላዕ ኩዕሶን ይሕበኑ። ካብኡ ተበጊሶም ንኣዝማሪኖ ዘይኮነ የናሽዉን የስተናዕቑን ስለ ዝነበሩ፣ ኣብ ኤርትራ ይኹን ኣብ ኢትዮጵያ ብዙሕ ቅርሕንቲ ከም ዘሕደሩ ይፍለጥ እዩ። ኣዝማሪነት ዕዳ ከይተረፈ ኣብ ህዝባዊ ግንባር ዓብለለ፣ ሕጂ ድማ ኣብ ነጻ ኤርትራ ነጊሱ ይርከብ። ሓዳሽ ኤርትራ። ህልዊ ስርዓት ኤርትራ ንሃገር ኤርትራ ብሓዳሽ ኤርትራ ዝብል ጓና ክልሰ ሓሳብ ኣብ ምድምሳስ ይርከብ። እቲ ፕሮጀክት ሓዳሽ ኤርትራ ኣብ ቻርተር ህግደፍ ከም ክልሰ ሓሳብ ሰፊሩ ኣሎ፣ ከም ኣይዲዮሎጂ። ቀንዲ ትሕዝቶኡ ኣእምሮ ክቕበሎ ዘይክእል ንመንነትን ክብርን ዓዲ ሰብ ኤርትራ ደምሲስካ ብኣዝማሪኖትን ናቕፋነትን ምትካእ እዩ። ናቕፋ ክብርቲ ከተማ ሳሕልን ደጀን ሰውራን ከም ምዃና ጋሻና ወዲቕኩም ኣለኹም። እስከ ጋሻና፣ መጺኹም፣ መጺኹም። ኮን፣ ድምጺ ጥራሕ ጎዲላ ኣላ። ናቕፋ ክብርቲ ከተማ ሳሕልን ደጀን ሰውራን ከም ምዃና መጠን ኣብ መዝገብ ታሪኽ ኤርትራ ክቡር ቦታ ሒዛ ትርከብ። እንተኾነ ግን መራሕቲ ህግደፍ ነዚ ክቡር ስም መንጢሎም ከም መጋበሪ ክለሳ ሓሳብ ሓዳሽ ኤርትራ ይጥቀምሉ ኣለዉ። ሓደ ካብቲ ዝጥቀምሉ ሜላ ንባጤራ ኤርትራ ናቕፋ ዝብል ስም ምጥማቕ ነበረ። ካልኣይ፣ ነቲ ኣብ ደጀን ናቕፋ ዝማዕበለ ዘይብከል ሰውራዊ መንፈስን ውፉይነትን መስዋእትን ሰውራዊ ባህልን ናቕፋነት እዩ ብምባል ከም መሰረት ኢዲዮሎጂ ሓዳሽ ኤርትራን መተካእታ ዓዲ ሰብ ኤርትራን ብምትእትታው ንሃገርና ክምንጥሉ ክኢሎም። ስምዑ ሰብ ዓዲ ኤርትራ፣ ንሃገርና ገና ኣይተረከብናን። ቀንዲ ዕላማ ኢዲዮሎጂ ሓዳሽ ኤርትራ ንመሬት ዓደ ኤርትራ ምምንዛዕን ባይቶኣውን ሕገ እንዳባውን ስልጣነኣ ምድምሳስ እዩ። ስለዚ ኸኣ እዩ ክልሰ ሓሳብ ሓዳሽ ኤርትራ ንባይቶኣውን ሕገ እንዳባኣውን ዴሞክራስያ ሰባ ዓዲ ዝኾነት ኤርትራ ብኣምልኮ ኣዝማሪኖኣዊ ዲክታቶር ኢሳያስ ተተኪኡ ዘሎ። ድሕሪ ነጻነት ዓቕሞም ብዘየገድስ ብጃምላ ብተጋደልቲ ተተኩ። በርጌሳዊ ህዝቢ ኤርትራ ኣርዑት ሓርነታዊ ቃልሲ ኣብ ዝባኑ ከም ዘይተሓንገረ ካብ ስራሕ መንግስትን ኩባንያታትን ተጸሪጉ እያ ተዛሕዘሐ። ንመሬት ዓድታት ብኣዋጅ ቁማር በለ። ብተመሳሳሊ ህግደፍ ንታሪኻውያን ኣውራጃታት ኤርትራ መታቲሩ፣ ነቲ ካብ ኣቦታትና ዝወረስናዮ ግርማ ሞጎስ እንሆ ኣራኺስዎ ይርከብ። ነቲ ኣብ ልዕሌና ወዲቑ ዘሎ ውርደት ንመግለጺ ዝኸውን ትግርኛ ስኢናሉ። እዚ ከይኣክል፣ ዓዲ ሰብ ምንጺ መበቆላዊ ኤርትራዊ ዜግነት ምእንታን ከይከውን ክሳብ ሕጂ ዜግነት ኣይተኣወጀን። እወ፣ ዓደ ሰባዊ ኤርትራውነት ዓይንና እንዳረአየ ትድምሰስ ኣላ። ዓደ ሰባዊ ኤርትራውነት ካብ ጥፍኣት ድሒኑ ኣብ ንቡር ቦትኡ ክምለስ እንተኾይኑ፣ ኣዝማሪናዊ ኢዲዮሎጂ ሓዳሽ ኤርትራ ብስትራቴጂ ዓዲ ክትካእ ንቃለስ። መትከላት ዓዲ። ታሪኻዊ ኣቃውማ ኤርትራዊ መንነት ኣብ ዓድን ባይቶን ሕጊ እንዳባን ዝተመስረተ ምዃኑ መበገሲና እዩ። እቲ ብቋንቋታት ኤርትራ ዓዲ ወይ ብተመሳሳሊ መግለጺ ቋንቋታት ኤርትራ ዝስመ ጽንሰ ሓሳብ ማእከላዊ ዓንዲ ህንጸት ቁጠባውን ማሕበራውን መንነትን ህዝቢ ኤርትራ እዩ። ዓዲ ንጹር ደረት ዘለዎ ክልል መሬት ኮይኑ፣ መጸውዒ እቶም ብሕጊ እንዳባ ዑርፍ ዝቐወሙ ማሕበረሰባት፣ ኮምዩንስ፣ ኤርትራ እዩ። ውደባ መሬት ዓዲ ብመንጽር ሰብ ዓዲ ክረአ ከሎ፣ ብቅርጻ ዴሳ ዝተሰርዑ ኮይኑ፣ ዜጋታት ዓዲ ዝጥቀምሉ ምንጸ መነባብሮ እዩ። ስለዚ ኸኣ እዩ ትሕዝቶ መሬት ዓዲ ንንጉሳውን መስፍናውን ከም መሬት ክዓግት ክኢሉ። እምበኣር መሬት ናይ ሰብ ዓዲ ናይ ንጉስ ወይ መንግስቲ ኣይኮነን። ህግደፍ ግን መሬት ናይ መንግስቲ እዩ ብምባል ንመሬት ዓዲ ኣብ ኢዱ ኣእተወ። ዓዲ ኣብ ዙርያ ዘርኢ ወይ ዓሌት ዝተሰርዐ ኣይኮነን። ብቐዳማይ ደረጃ ሰብ ብዘርኡ ወይ ሃይማኖቱን ኣይኮነን ወዲ ዓዲ ዝኸውን፣ ብዜግነቱ እምበር። ዜግነት ድማ ብታሪኻዊ ኣመጻጽኣ ኦኬ፣ ወይ ድማ ታሪኻዊ ኣመጻጽኣ ምስ በለት ጋሻና መጺኹም ኣለኹም፣ ቀጽሉ፣ መጺኹም ኣለኹም። ዜግነት ድማ ብታሪኻዊ ኣመጻጽኣ ዝተመዝገበ ኣባል ዓዲ ይረጋገጽ ነበረ። ድምር እኩባት ዓድታት ብሕጊ ምስ ዝጥርነፉ፣ ብሕጊ እንዳባን ወይ ዑርፍ ይስመዩ። ዓዲ ደረቱ ዝተነጸረ ብባይትኡን ሕገ እንዳብኡን ዝመሓደር ኣሃዱ እዩ። ቁጠባዊ ስርዓት ዓዲ ካብ ዝምስረት ክሳብ ዘበነ ህግደፍ ዋኒን ደቂ ዓዲ ነበረ። ብመንጽር ደቂ ዓዲ ክረአ ከሎ ትሕዝቶ መሬት ማሕበራዊ እዩ። ከምኡ ስለ ዝኾነ ድማ መሬት ዓዲ ኣብ መንጎ ደቂ ዓድን ንመቐመጥን ሕርሻን ምምቓል መሰረታዊ መሰል እዩ። መሬት ናይ ዜጋታት ዓዲ እምበር ናይ መንግስቲ ኣይኮነን። ቁጠባዊ ኣሰራርዓ ዓዲ ክልተ ጠባያት ኣለዎ። ቀዳማይ ቁጠባ ዓዲ ኣብ መትከል ዴሳዊ ትሕዝቶ መሬት ዓዲ ዝተመስረተ እዩ። ንደቂ ዓዲ ምስ ዝምልከት ግን ተጠቃምነት መሬት ውልቃዊ እዩ። ባይቶ ማሕበራውን ሕጋውን ቁጠባውን ፖለቲካውን ምሕደራውን ህይወት ዓዲ ኣብ ዙርያ ባይቶ ዝተሰርዐ ነበረ። ታሪኻዊ ኣመጻጽኣ ማሕበራዊ ህይወት ዓዲ ኣብ ዙርያ ዴሞክራሲያዊ ባይቶ ዝተሰርዐ እዩ። ባይቶ ኣገልግሎት ፍርድን ምሕደራን የማልእ። ካብዚ ባህሊ ተበጊሱ ኸኣ እዩ ፓርላማ ኤርትራ ባይቶ ኤርትራ ተባሂሉ ዝተሰምየ። ብዓይኒ ታሪኽ ክረአ ከሎ ባይቶ ዓዲ ኣብ ዞባና እንኮኣዊ ትካል እዩ። ባይቶ ኣብ ምርጽን ምውዳቕ ቁጽርን ዝተመስረተ እምበር ኣብ ቅብኣታውን ስዩማውን ስልጣን ነገስታት ዝተመስረተ ኣይነበረን። ኣብ ኤርትራ ፖለቲካዊ ስልጣን ኣብ ምሕደራ ጭቃ ዓድን ባይቶን ሕጊ እንዳባን ዝተነጥቀ ነበረ። መሰላት መንነትን ማሕረስን ኣባይትን ኣብ ኣባላት ዓዲ ዝተመስረቱ እዮም። ቁጠባዊ ኣሰራርዓ ዓዲ ንዝርጋሐ መስፍናዊ ሰራዊትን ካልኦት መስፍናዊ ግዴታትን ካብ ምስፍሕፋሕ ክገትእ ክኢሉ። ንስልጣን ሓድሽ ዓዲ ግን ክሳብ ሕጂ ክገጥሞም ኣይከኣለን። ንመንግስቲ ህግደፍ ማለት እዩ። ዕላማ መሪሕነት ህግደፍ ዓድታት ካብ ዋናታቶም ምምንጣል ስለ ዝኾነ፣ መሬት ናይ መንግስቲ እዩ ዝብል ዘራፊ ፖሊሲ ስለ ዝተኣታተዉ፣ ግዜ ከይሓለፈ መንእሰይ ሓይልታት ኣንጻር ሓዲስ ዓዳዊ ስልጣን ተጠርኒፎም ክቃለሱ ይግባእ። ንህዝቢ ኤርትራ መሬት ዓዱ ምስ ዝውሰደሉ፣ ዕለታዊ እንጌርኡ ይውሰደሉ፣ ባይትኡ ምስ ዝስረዝ፣ ባህላዊ ደሞክራሲኡን ዜግነቱን ከይተረፉ ይስረዙ እዮም። ሕጊ እንዳብኡ ምስ ዝድምሰስ ድማ ጉቡኣቱን መሰላቱን ይግፈፉ። ኤርትራ ኣብ መሰረት ዓድታት ስለ ዝቐወመት፣ ስትራቴጂ ዓዲ ምስ ዝሕከኽ፣ ኤርትራውነት ድማ ይሕከኽ ምስኡ። እዚ እንተዘይተኻኢሉ ግን፣ መንእሰያት ኤርትራ ንስትራቴጂ ዓዲ ተዓጢሞም ንዕምሪ ህግደፍ ከሕጽሩ ብቆራጽነት ክቃለሱ ይግባእ። መንእሰይ፣ ሸባብ፣ ዘንግኹም ትኸሉ፣ ንወራር ሓዳሽ ኤርትራ ብስትራቴጂ ዓዲ ግጠሙ ኸኣ ንብል። ሕጊ እንዳባ ወይ ዑርፊ። ዓዲ ኣብ ክለ ሕጊ እንዳባ ዝተደረተ ኣሃዱ መሬትን ሃገረሰብን እዩ። ሃገረሰብ ማለት በዓል ዓዲ ማለት እምበር፣ ከም ኣበሃህላ ኣዝማሪኒ ድሑር ማለት ኣይኮነን። ኣብ ዓዲ ወናን መሬት ዝኾነን ብሕግታት እንዳባን ባይትኡን ጭቃኡን ዝመሓደር ዜጋ ሃገረሰብ ተባሂሉ ይጽዋዕ ነበረ። ሃገረሰብ ከም ስሙ ጨዋ፣ ስልጡን፣ በዓል ንብረት፣ ኣኽባር ሕጊ ማለት እዩ። ምስ ኮሎንያላዊ ቁጠባ ከተማነት ምስ ማዕበለ ግን ብኣዝማሪኖ ዝፍለጡ ነባሮ ኣስመራ ንታሪኽን ስልጣንን ጨዋነት ሕብረተሰብ ዓድታት ንምፍዃስ ንሃገረሰብነት ምስ ድሑርነት የተሓሕዞ ነበሩ። ባይቶታት ዓድታት ኤርትራ ብሕጊ እንዳብኦም እምበር ብኣውራጃታቶም ኣይኮኑን ዝጥርነፉ። መሬታትን ኣውራጃትን ምሕደራዊ ስነ ሓሳባት እዮም። ኤርትራ ብዓድታት እምበር ብቀቢላን ሃይማኖትን ኣውራጃን ዝተመስረተት ሃገር ኣይኮነትን። ደገኣውያን ገዛእትን ውሽጣውያን ደርብታትን ንነገታትና፣ ቀቢልታትናን ሃይማኖታትናን ኣውራጃታትናን ክምንጥሉ ኣይክእሉን እዮም። ክድምስሱና ዝኽእሉ ዓድታትናን ባይቶታትናን ሕጊ እንዳባናን ምስ ዝምንጥሉ ጥራይ እዩ። ዜጋዊ ክብረት ብፍልጠት ሕግን ብቕዓት መደረን ሞጎተን ኣብ ባይቶ፣ ኣብ ዓውዲ ኩናት ድማ ብጅግንነት ይዕቀን ነበረ። ንጉስ ምድሪ ባሕሪ፣ ባሕረ ነጋሲ ወይ ባሕረ ነጋሽ ወይ ድማ ነጋሽ ተባሂሉ ይጽዋዕ ነበረ። ስልጣን ባሕረ ነጋሲ ኣብ ሕጊ እንዳባ ስለ ዝተመስረተ ብሕግታቱ ቅዩድ ነበረ። ብተመሳሳሊ ዜጋታት ዓድታት ኤርትራ ንሕጋውን ስነ ምግባራውን ጽንሰ ሓሳብ ሕጊ እንዳባ ምእዙዛት ነበሩ። እዚ ኣብ ግዜ ሰላም ክኸውን ከሎ፣ ኣብ ግዜ ኲናት ግን ባሕረ ነጋሲ ንምክልኻል ይኹን ንመጥቃዕቲ ይመርሕ ነበረ። ምክልኻል ዓዲ ኣብ ስርዓት መንደላይ ዝተመርኮሰ ነበረ። ንኹሎም ኣብ ዓቕመ ኣዳም ዝበጽሑ ኣባጽሕ ዓዲ ብወተሃደራዊ ስልጠና መልሚልካ መንፈስ ጅግንነት ከም ዝሓድሮም ምግባር ኣገዳሲ ዕላማ ማሕበር ዓዲ ነበረ። ኣጓበዝ ዓዲ መንደላዊ ስልጠና ምስ ወድኡ፣ ኣብ የማናይ እዝኖም ኩርሽ ተሰቒሮም፣ ጻዕዳ ለቢሶም፣ ኣብ ጎደቦ ዓድታቶም ሽራራ ክዕጠቑ ይፍቀደሎም ነበረ። ወዲ ዓዲ በዓል ቤት ሕጊ እንዳባን ባይቶን መሬትን ዜግነትን ስለ ዝኾነ፣ ኣብ ፈቐዶ ኲናት መሳፍንቲ ክዕስከር ግዴታ ኣይነበሮን። ሎሚ ግን ዓቀይታይ ህግደፍ ኮይኑ ይርከብ ኣሎ። ሞዴል መንደላይ ንህንጸት ወለንታዊ ህዝባዊ ሰራዊት፣ ፒፕልስ ኣርሚ፣ ኣብ ዝመጽእ ዘሎ ግዜ ክጠቅም ይኽእል እዩ። ዓዲ ኣብ ዜግነት እምበር ኣብ ዘርኢ ወይ ዓሌት ዝቐወመ ኣሃዱ ኣይኮነን። ኣብ ታሪኻዊት ኤርትራ ዜግነት ምስ ኣባልነት ዓዲ ዝተኣሳሰረ እዩ። ኣብ ስርዓት ዓዲ እቱው ዘይነበረ ሰብ ከም ጋሻ ይቑጸር። ስርዓት ዓዲ ኣዝዩ ጽኑዕ ስለ ዝነበረ፣ ገዛእቲ ዓድታት ክሰኹዑ የጸግሞም ነበረ። ዜግነት ካብ ኣባልነት ዓዲ ይምንጭው። ካብዚ መትከል ብምብጋስ ደቂ ዓድታት ኤርትራ ዜጋታት ኤርትራ ይኾኑ። ረቂቕ ቅዋም ንሕቶ ዜግነት ኣየልዓሎን። ስለዚ ክልተ ጽንሰ ሓሳባት ተንጠልጢሎም ይርከቡ። ንሱ ድማ ቀዳማይ፣ ካብ ዓዲ ዝመጸወ ታሪኻዊ ዜግነት፣ ካልኣይ ድማ እቲ ምስ ሬፈረንዱም ዝተዛመደ ሓውሲ ዜግነት እዮም። ህግደፍ ንዜግነት ዓዲ ብናውቲ ሬፈረንዱም ሰሪዝዎ ይርከብ። ምድማጽ ሬፈረንዱም መበቆሎም ብዘየገድስ ንኹሎም ነባራት ኤርትራ እወ ወይ ኣይፋል ቢሎም ከድምጹ ዝተዋህበ መሰል ነበረ። ሎሚ ዝትግበር ዘሎ ኤርትራዊ ዜግነት ኣይኮነን። እንታይ ደኣ ብ2 ካብ 100 ካብ እቶታትና ዝዕደል ህግደፋዊ መንነት እዩ። ረቂቕ ቅዋም ክልተ ምንጽታት ዜግነት ከነጽር ነበሮ። ንሳቶም ድማ ቀዳማይ ኣባልነት ዓዲ፣ ዲራይቭድ ማለት እዩ፣ ዝተወርሰ፣ ተቐማጥነትን ኣኳየርድ ዝተዋህበ እዮም። ህግደፍ ኣብ መንጎ ዜግነትን ሬፈረንዶምን ዘሎ ፍልልያት ኣየነጸረን። ስለዚ ከኣዩ ህላዊ ኤርትራዊ መንነት ብ2 ካብ 100 ካብ እቶት ኤርትራውያን ዝዕደግ ዝሽየጥ ከዓ ዘሎ። ፖለቲካዊ መስመር ሰልፊ ጉባኤ ኤርትራ። ኤርትራዊ ሃገርነትና ካብ ጽንሰ ሓሳብ ዓዲ ስለ ዝመንጸወ፣ ባህጊ ቅዋማዊ ዴሞክራሲያዊ ህዝብና ካብ ጽንሰ ሓሳባት ባይቶ ስለ ዝመንጸወ፣ ማሕላና ንግዝኣተ ሕጊ ካብ ጽንሰ ሓሳብ ሕገ እንዳባ ስለ ዝመንጸወ፣ ዜግነትና ካብ ጽንሰ ሓሳብ ዓዲ ስለ ዝመንጸወ፣ ዝጽበየና ዘሎ ዕማም ኤርትራ ካብ ስበ ዓዲ ዋናታት መሊስካ ኣብ ሰላምን ምዕብላብን ዝተመርኮሰት ሃገር ምህናጽ እዩ። መሬት ናይ መንግስትን ኣውራጃን ኣይኮነን። መንግስቲ ዝውንኖ መሬት ነቶም ዓድታት ዘይሰፈርዎ በረኻታትን ብሓይሊ ዝተነጥቁ ቦታታትን ጥራይ እዩ። መሬት ናይ መንግስቲ እዩ ዝብል ኣዝማሪኖኣዊ ኣዋጅ ብመሬት ናይ ዓዲ እዩ ዝብል መትከል ምስ ዘይትካእ፣ ኣብ ኤርትራ ዴሞክራሲያዊ ክትከልን ህይወት ዘለዎ ቁጠባ ክስስንን ኤርትራዊ ባህሊ ክዕምብብን ዝኽእል ዶ ይመስለኩም? ዘበት። ብተወሳኺ፣ መሬት ናይ መንግስቲ እዩ ዝብል መስመር ንብሕታዊ ዋንነት ንብረት፣ ፕራይቨት ፕሮፐርቲ፣ ደምሲሱ ናብ ምልካዊ መንነት ንብረት፣ ኮሌክቲቭ ፕሮፐርቲ ኦነርሺፕ፣ ከእቱ ዝዓለመ ስትራቴጂ ህግደፍ ምዃኑ ምግንዛብ ከድልየኩም እዩ። ኣዋጅ ምድምሳስ ኣውራጃዊ ዘይቅዋማዊ ኣብ ህላወን መንፈስን ህዝቢ ኤርትራ ዝተሰንዘረ ገበን እዩ። ዝተዋሃበ ምስምስ ከምዚ ዝስዕብ ነበረ። ኣውራጃታት ስለ በዝሑ፣ ንጽፉፍ ምሕደራ ድማ ስለ ዝዓንቀፉ፣ ድሑር ኣውራጃዊ ስምዒታት ስለ ዝፈጥሩ ዝብሉ ምስምሳት ተዃሉ ነበረ። ስትራቴጂ ዓዲ ኣብ ጽፍሕታት ዓድን ኣውራጃን ሃገርን ካብ ታሕቲ ናብ ላዕሊ ዝተሰርዐ ቅርጻ ስለ ዝኾነ፣ ኣውራጃታት ምስ ዝመታተራን ዝለቓቐባን መሰረታዊ ኤርትራውነት ኣይድምሰስን ዶ ይመስለኩም? እንሆ እንታይ ዲኹም ትርእዩ ዘለኹም? እንሆ እንካ እናተደምሰሰ ይኸይድ ኣሎ። ኣውራጃታት ኣብ ንቡር ቅርጻዊ ቦትኦም ምስ ዝምለሱ መትከል ኢ-ማእከልነት ክትግበር የድልዩ። ስትራቴጂ ዓዲ መሰረት ዴሞክራስያ ጥራይ ኣይኮነን፣ መሰረት ቁጠባዊ ምዕብልና እውን እዩ። ኩሎም ዓድታት ምስ ዝምዕብሉ ኤርትራ ትምዕብል። ከተማታት ጥራይ ምስ ዝምዕብሉ ግን ቁጠባ ሃገር ዘይተመጣጠነ እውን። ንኣባይቲ ብዝምልከት ኣንዊሑ ዝጥምት ፖሊሲና ንኹሉ ኤርትራዊ ስድራ ቤት ዝውንኖ ቤት ከም ዝህልዎ ምግባር ኮይኑ፣ ማእከላይ ፖሊሲና ድማ ኣብ ሓጺር ግዜ ኩሎም ኤርትራውያን ኣብ ልዕሊ ርእሶም ናሕሲ ከም ዝህልዎም ምግባር እዩ። ዓድታት ምስ ሓድሕዶምን ከተማታትን ብመርባት ጽርግያን ኮሬንትን ቴሌፎንን ምስ ዝተኣሳሰሩ፣ ደቂ ዓዲ ንገዛውቶም ከክንዲ ኣብ ከተማታት ኣብ ዓድታቶም ክሰርሑ ይኽእሉ። ስደተኛታት ድማ ኣብ ዓዲ እንዳማቶም ክቕመጡ ስለ ዘይክእሉ ኣብ ዓድታቶም ይምለሱ። ከተማታት ግን ብፍላይ ኣስመራ ካብ ዘለዎ ከይሰፍሑ ድማ ንላዕሊ ገጾም። ኣብ ዕድመ ጥሮታ ዝበጽሑ ተቐማጦ ዲያስፖራ ኣብ ባይቶታት ዓዶም ክሳተፉ ይኽእሉ። ስትራቴጂ ዓዲ ምስ ትግበር ኣካለ ስንኩላት ኣብ ዓዶም ይእለዩ። ዝወሃብ ሓገዝ ድማ ብትካላት ዓዲ ይካየድ። ዓድታት ንስውኣቶም ስለ ዝፈልጥዎም መዘከርታታትን ሓውልታታትን ክተኽልሎም ይኽእሉ። ዝተመጣጠነ ምዕብልና ምእንቲ ክህሉን ውሕዘት ሰብ ዓዲ ኣብ ከተማታት ምእንታን ክዕገትን ምምዕባል ብሕታዊ ኣባይቲ ዓድታት ኤርትራ ሓደ ካብቶም ሰንሰለታት ዓንዲ ሕቖ ስትራቴጂና እዩ። ሃገራውነትና ኣብ ስትራቴጂ ዓዲ ምስ ዝምስረት ካብ ጽልዋታት ሃይማኖትን ዘርእን ኣውራጃነትን ሓራ ንወጽእ። ኤርትራዊ ሃገርነት ኣብ ዙርያ ሃይማኖትን ቀቢላን ኣውራጃን ተሰሪዑ እንተዝነብር ሃገራዊ ነጻነት ኣይምተዓወተን። መሰረት ኤርትራዊ ሃገራውነት ዓዲ ምዃኑ ዘንጊዕና ሃይማኖታውን ኣውራጃዊ ደባት ፖለቲካ ምስ እንዝምብል ኣብ መወዳእትኡ ኣብ ምሽጣብ ሃገራዊ ህልውና ኤርትራ ከም እነንቆልቁል ምግንዛብ ከድልየና እዩ። መሰላት። መሰላት ነገዳታትን ቀቢላታትን ሃይማኖታትን ኣብ ዓዓዶም ሕልዋት ከም ዝኾነ ኩሉ ኣብ ብሄረ ኤርትራ እውን ሕልዋት እዮም። ንሕና ብሄር ንብላ ንኤርትራ እዩ። ስለምንታይ ቅድሚ ሕጂ ከም ዝገለጽናዮም፣ ወላ እግዚኣብሄር እውን ክንብል ከሎና the Lord of the nation፣ ንምሳሌ ኣብ ኤርትራ እታ ብሄር ትኸውን ኤርትራ እያ። መሬት፣ ብሄር ንኣጸዋውዓ መሬት እምበር ንቀቢላታትን ካልኦት ናይ መንነት ምትእኻባትን ኣይኮነን። ኩሎም ቋንቋታት ኤርትራ ማዕረ እዮም። ትግርኛን ዓረብን ድማ ቋንቋታት ጉዳያት ሃገር እዮም። እዚ ድማ እንታይ ማለት እዩ? Working languages ማለት እዩ። ትግርኛን ዓረብኛን working languages ናይ ህዝቢ ኤርትራ እዮም። እቶም ቋንቋታቶም ዘማዕበሉ ድማ ኤርትራውያን እቲ ቋንቋኦም ከማዕብሉ ሙሉእ መሰል ኣለዎም። ከም ድላዮም እውን ንክጥቀመሉ ሙሉእ መሰል ኣለዎም ማለት እዩ። ግላውን ሓበራውን መሰላት ሃይማኖታት ብሕጊ መንግስቲ ሕልዋት ይኾኑ። ብሄረ ኤርትራ ዝጥርንፍ ደውላ ኤርትራ ግን ዓልማናዊ፣ ሴኩለር፣ ከም ዝኾነ ብሕጊ መንግስቲ ይረጋገጽ። ቅዋምን ዴሞክራስን ንኣድማሳዊ ማዕርነት ዝሓቁፍን ነጻን ምስጢራውን ምርጻ ዘማልእን ንልኡልነትን ፍትሕን ሕግን ዝሕሉን ካብ ፖለቲካዊ ብካለን ማላዊ ሞኖፖልን ነጻ ዝኾነ ቅዋም ምስ ዝህሉ ፖለቲካዊ ስልጣን ህዝባዊ መልክዑ ይወስድ ቢልና ንኣምን። ቅዋም ጸዲቑ ድዩ? ግዝያዊ ፓርላማ ነዚ ብኮሚሽን ቅዋም ዝቐረበሉ ረቂቕ ብ1997 ተቐበሎ። ቅዋም ጸዲቑ እንተዝነብር መንግስቲ ኤርትራ ሻቡ ካብ ግዝያዊ መንግስቲ ኣብ ቅዋማዊ መንግስቲ ምተቐየረ ነበረ። ፓርላማ እውን ካብ ግዝያዊ ፓርላማ ናብ ምሉእ ፓርላማ ተቐየረ። ኤርትራ እውን ቅዋማዊ ፕረዚደንት ምሃለዋ። ሃገረ ኤርትራ እውን ከም ሕገ መንግስታዊት ሃገር ምተፈልጠት። ሓደ ካብቶም ዓበይቲ ጉድለታት ረቂቕ ቅዋም ብሕግታትን ሰልፍታትን ምርጻን ስለ ዘይተሰነየ እዩ። ሕግታትን ሰልፍታትን ምርጻን ኣብ ቅዋም ስለ ዘይነበሩ ብኣዋጅ ቀወሙ። ሕጂ እውን እንተኾነ ረቂቕ ቅዋም ሕግታት ሰልፍታትን ምርጻን ስለ ዘይብሉ ኣብ ኤርትራዊ ዴሞክራሲያዊ ምርጻ ክግበር ተኾይኑ ንሕግታት ሰልፍታት ምርጻን ዝእውጅ ሕጋዊ ኣካል ከድሊ እዩ። ኣብ ኤርትራ ፖለቲካዊ ኢዲዮሎጊታት ኣብ ሰለስተ እምነታት መትከላት ዘተኮሩ ክኾኑ ይግባእ። ሰልፍታት ኤርትራ ከም ካልኦት ዴሞክራሲያዊ ሰልፍታት ዓለም ዓቃቢ ሰልፊ ኮንሰርቫቲቭ፣ ሓራዊ ሊብራል፣ ሕብረ ዴሞክራሲ፣ ሶሻል ዴሞክራሲ ሰልፍታት ኮይኖም ይምዝገቡ። ሰለስቲኦም ድማ ብሃገራውነት ዝተመስረቱ እዮም። ነዞም ኣብ ላዕሊ ዝተጠቕሱ መትከላት ምስ እንስዕብ ቅዋማዊ ዴሞክራሲ ኣብ ፖለቲካዊ ፕሮግራማት እምበር ኣብ ሃይማኖት ምእንቲ ከይመስረት ይሕግዝ። ስልጣን ኣብ ዋንኡ ኣብ ህዝቢ ኤርትራ ምእንታን ክምለስ እንታይ ይገበር? እቲ መልሲ ኣብ ኢድ ህዝቢ ኤርትራ እዩ። ኣብ ዲያስፖራ ዝርከብ ህዝብና ብስትራቴጂ ዓዲ ይጠርነፍ። ኣብ መዓስከራት ዝርከብ ህዝብና ብኣውራጃን ወረዳን ዘይኮነ በብማሕበራዊ ዓዱ ይወደብ። ኣብ መዓስከራት ዝርከብ ህዝብና ብማሕበራት ዓዱ ምስ ስራዕ እቲ እውነተኛ ሰብኣዊ ማሕበር ይቐውም። እዞም ክልተ ጸፍሕታት ኣወዳድባ ብዝተግበሩ ነቲ ኣብ ውሽጢ ዝርከብ ህዝብና ተጠርኒፉ ከም ዝቃለስ ክገብሩ ይኽእሉ እዮም። ህግደፍ ምስ ወደቐ ሻቡ ወከልቲ ህዝቢ ኤርትራ ካብ ምዕሩያት ኣውራጃታቶም ይምረጹ፣ ከምኡውን ወከልቲ ፖለቲካዊ ሰልፍታት ወከልቶም ይምረጹ። እዞም ህዝባውን ፖለቲካውን ሓይልታት ሕገ መንግስታዊ ኣኼባ ብምክያድ ንፖለቲካዊ መትከላት ሰልፊ ጉባኤ ኤርትራ ስትራቴጂ ዓዲ። ኣብ ህልዊ መድረኽ ሰልፊ ጉባኤ ኤርትራ ንህዝቢ ኤርትራ ስትራቴጂ ወዲቡን ኣዕጢቑን ንስርዓት ህግደፍ ምውዳቕ እዩ። ፕሮግራም ቃልሲ ሰልፊ ጉባኤ ኤርትራ ስትራቴጂ ዓዲ በዞም ኣብ ታሕቲ ተዘርዚሮም ዘለዉ መትከላት ይጽምዑ። ኤርትራ ነጻን ልኡላዊትን ሃገር እያ። ካልኣይ፣ ሰልፊ ጉባኤ ኤርትራ ስትራቴጂ ዓዲ ንሓደ ንስልጣን ህዝቢ ዘማእከለን ኣድማሳውን ኣድልዎ ኣልቦ መሰላትን ነጻን ምስጢራዊን ምርጻ ይቃለስ። ሳልሳይ፣ ሰልፊ ጉባኤ ኤርትራ መትከል ሰለስተ ጽፍሕታት ባይቶ፣ ማለት ባይቶታት ዓድን ኣውራጃን ሃገርን ክምስረቱ ይቃለስ። ራብዓይ፣ መትከላት ደንደሳት ሰለስተ ስልጣናት ከይጠሓሱ ይሕለዉ። ኣብ ዴሞክራሲያዊት ኤርትራ ፈጻምን ሓጋግን ፈራድን ስልጣናት ካብ ሓድሕድ ዝተፈልዩ ኣገልግሎት ክህልዎም እዩ። ሰልፊ ጉባኤ ኤርትራ ስትራቴጂ ዓዲ ስለ ካብ ጣልቃ ምትእትታው ነጻ ዝኾነ ስርዓት ፍትሒ ይቃለስ። ፈራዲ ኣካል ስልጣን ባዕለ ውሳነ ምስጉን ስነ ምግባራዊ ደረጃን ሞያዊ ጽፈትን ክህልዎ እዩ። ግዝኣተ ሕጊ ኣብ ነጻ ኣብያተ ፍርድን ማዕረነት ኣብ ቅድሚ ሕግን ሕጋዊ ውሕስነትን ንግለሰባትን ዝተመስረተ ክኸውን እዩ። ንግለሰብነትን ሰብኣውነትን ዝሓቖፈ ደብተረ መሰላት፣ ቢል ኦፍ ራይትስ፣ ክሕግግ ይቃለስ። ፍትሕን ልኡልነትን ሕግን ካብ ብካለ ፖለቲካውን ማላውን ጽልዋታት ምስ ዝኾኑ ጥራይ እዩ ህያው ዲሞክራሲ ኣብ ኤርትራ ዝትከል ካብ እምነት ንብገስ። ነፍሲ ወከፍ ዜጋ መርሃ ሃይማኖቱ ክስዕብ መሰል ኣለዎ። ሕጊ መንግስቲ ኤርትራ ካብ መንጎ ሃይማኖታውን መንግስታውን ጉዳያት ብመሰረት ሕጊ ይድረት። ብተወሳኺ ሃይማኖታውን መንግስታውን ኣካላት ኣብ ጉዳያት ሓድሕዶም ጣልቃ ከይኣትዉ ሕጊ ይድረት። ዝምድናታት መንግስታውን ሃይማኖታውን ትካላት ብመትከላት ዴሞክራስን ሃይማኖታውን ሓርነትን ይግዝኡ። ሰልፍና ኣብ ኤርትራ ዓልማናዊ ደውላን መንግስትን ክትከል ይጽዕር። ሰልፊ ጉባኤ ኤርትራ ንዓዳኣዊ ዜግነት፣ ቅዋማዊ ዜግነት ይቃለስ። ሰልፊ ጉባኤ ኤርትራ ታሪኻውያን ኣውራጃታት ኣብ ንቡር ቦትኦም ክምለሱ ይቃለስ። ሰልፊ ባይቶ ኤርትራ ስለ መትከል ውልቀ ዋኒን መሬት ይቃለስ። ምስ ናይ ዓዲ እምበር ናይ መንግስትን ኣውራጃን ስለ ዘይኮነ፣ ኣብ ደቂ ዓድን ንመንበርን ሕርሻን ክዕደል ይቃለስ። ሰልፊ ጉባኤ ኤርትራ ዝኽረ መዘና ኣልቦ ቃልሲ ነጻነት፣ ጅግንነትን ስዉኣት ኤርትራ ንዘልኣለም ከንበልብል ይቃለስ። ሓውልታታትን መዘከሪታትን ስዉኣት ኣብ ዓዲ ክትከሉ ይቃለስ። ስደተኛታት ድማ ኣብ ዓዶም ክመለሱ ይቃለስ። መንእሰይ ሸባብ ሕዛም ስትራቴጂ ዓዲ ምስ ሰልፊ ጉባኤ ኤርትራ ተዓጠቕ። ንዲክታቶርነት ድማ ኣውድቕ። መንእሰይ ሸባብ ሕዛም ስትራቴጂ ዓዲ ምስ ሰልፊ ጉባኤ ኤርትራ ተዓጢቕካ ካብ ውርደት ተላቐቕ። ግርማ ሞጎስ ኣቦታትካን ኣዴታትካን ድማ ተጎንጸፍ። ኣብ ግዜ ሕቶታት ተዛረብቲ ስሞምን ዓዶምን ከላልዩ ንኣመሓደርቲ ምሕጸን። ጽን ኢልኩም ዝሰማዕኩምኒ ዘዳመጽኩምኒ ድማ ኣመስግን። ሽሞምን ኣቦኦምን ክነግሩ ምስ ዝኣብዩ ግን ኣነ እውን መሰለይ እዩ እንተ ክምልስን እንተ መልሲ ክኣብን። ዘለኣለማዊ ንዝኽሪ ስውኣትና። ኣብዚ ዘለኹዎ ግዜ ኣካይዳ ምሕደራ ናይ ሰልፊ ጉባኤ ኤርትራ ብብጾተይ እዩ ዝካየድ ዘሎ። ኣነ ግን ምስ መድረኽ ኣባል ቦርድ ኮይነ ይቃለስ። ልክዕ ከምቲ ንስትራቴጂ ዓዲ ዝገለጽክዎ፣ ብዘለኩም ዓቕሚ ድማ ምእንቲ ጥራሕ ዝእክበና ዝጥርንፈና ሓይሊ ጥራሕ ኢድና ከይንተርፍ ንመድረኽ ብዝተካእለኩም እንተወሓደ እንተወሓደ ኣጆኻ ንኽትብሉ ድማ ይምሕጸነኩም። ጽን ኢልኩም ዝሰማዕኩምኒ እንደገና ድማ የመስግን። ሃሎ፣ ሰምዓን ዘለኻ? ይስማዕ ዘለኹ? ያ፣ ትስማዕ ኣለኻ፣ ትስማዕ ኣለኻ። ሓይሊ መንእሰይ ኣለኻ ዶ? ሓይሊ መንእሰይ ኣለኻ እንዲኻ? ሓይሊ መንእሰይ፣ ሓይሊ መንእሰይ ኣለኻ ዶ? ኦኬ፣ ኣብቲ ሕቶ ኣቱ ማለት እዩ። ኣብ ሕቶ ዘለኩም ፕሊስ ካብቲ ኣጀንዳ ከየውፃኹም ኣርእስቲ ሒዝዋ መፂኡ ዝፀንሐ ናብኣ ጥራይ፣ ናብ ካልእ ገፅኩም ከይትኣልዩና። ለኣኑ ካልእ ገፅ እንድሕር ኣሊኹም ጋሻ መሰል ኣለዎ። ኣነ እዚኣ ይምልሰላን እየ እንድሕር ኢሉ ኣብ ቁርምርም ከይንኣቱ ኣብታ ሓፍቲ ትርሓስ። መርሓባ። ዝኾነ ዝተላዕለ ንኤርትራ ወይ ንጎረቤትና ኢትዮጵያ ዝምልከት ንክምልስ ቅሩብ እየ። ኦኬ፣ ሕራይ ሕራይ፣ ቴንክ ዩ። ላይን ሃርት ኣለኻ ዶ? ላይን ሃርት። ያ፣ ኣለኹ። እንድዒ ግን እዛ፣ ቴንክ ዩ። እንድዒ እዛ ኮምፒውተረይ ከም ገለላ ትስማዕ ደላ። ኦኬ። መጀመርታ ብጣዕሚ ከመስግነኩም ይፈቱ፣ ክቡር ጋሻ። ናይ ብሓቂ ብሪልያንት ዝኾነ ኣብዚ ፓልቶክ ነዊሕ ዓመታት ገይረ ከምዚ ናትኩም ብሪልያንት ዝኾነ ፕሬዚደንሻል እሞ ናይ ፕሬዚደንት ዝኣክል ኣዘራርባ ሰሚዐ ኣይፈልጥን እየ። ከመስግነኩም እደሊ። ብዙሕ ሕቶታት እዩ ዘለኒ፣ ግን እቶም ካልኦት ሰባት እውን ዕድል ንኽረኽቡ ወይሰ ክሓትት፣ እታ መጀመርታ ሕቶይ ጥራይ ክሓትት እሞ ንክወርድ እየ። ብድሕሪኡ ከዓ ተመሊሰ ሪጋ ሒዘ ዝተረፈኒ ሕቶ ክሓትት እየ ማለት እዩ። እታ መጀመርታ ሕቶ ናተይ ኣብቲ መጠረሽታ መዛዘምታ ተዛረብኩማ ዘረባ፣ ኣነ ኣባል ናይ መድረኽ እየ እሞኒ ብዝተኻእለ መጠን ነታ መድረኽ ከኣኒ ክትተሓባበርዋን ክትተሓጋገዝዋን ይምህፀነኩም ብዝብል ዘረባ ዛዚምኩሞ እቲ ዘረባ ማለት እዩ። ሕጂ ኣነ እታ ክሓታ ደልዮ ዘለኹ፣ ክንዲ መድረኽ ወይ ሰውራዊ ባይቶ ወይ ገለ ምባልሲ ብምሉኡ እቲ ደላይ ፍትሒ ደንበ ብሓንሳብ ኮይኑ ንኽሰርሕ እንተተተባብዑና ዶ ኣይምሐሸን? ነቲ ናትና ዓወትሲ ቁሩብ ኣይመቃላጠፎን ዶ እያ ትብል ዘላ እታ ሕቶ። ክሰማምዑ እንተዘይክኢሎም ከ እቲ ከሰማምዖም ዘይክእል ነገር እንታይ ኮን ይኸውን? እቲ ከሰማምዖም ዝኽእል ከ በየናይ መገዲ እንተኸድናዮ ክብል ኢለ። ብጣዕሚ እናመስገንኩ፣ ማይክሮፎን ንዓኹም። ጽቡቕ። ቀዳማይ ነገር ነቲ ዝመረጽካለይ ጽቡቕ ቃላት ከመስግነካ ይፈቱ። ካልኣይ ድማ እቲ ሕቶኻ ኣብ ቦትኡ እዩ። ቅድም እቲ ዝጥርንፈና ዝነበረ ንኹለን ውድባት ማለት እየ፣ እቲ ኣብ ኣዲስ ኣበባ ፈጢርናዮ ዝነበርና ባይቶ እዩ ነይሩ። ምናልባሽ ትፈልጥ ትኸውን፣ ግን እቲ ባይቶ እቲ ዓመት ከይመልኦ ከሎ ፈሪሱ። እንሆለ ሕጂ ድማ ከተንስእዎ ኣባላት እውን ናብኡ፣ ኣባላት ሰልፍና እውን ኣባላት እዮም ናብኡ ይቃለሱ ኣለዉ። ሕሰቦ ክንደይ ዓመት ገይሩ መስለካ? 7 ዓመት ወዲኡ። ስለዚ ከነዕርዮ ኢና፣ መኣስ ጉባኤና ንክገብሮ ዝበሃል ጥራይ ነዊሕ እስትንፋስ እቲ ኣብ ኣስመራ ዘሎ ገዛኢ ረኺቡ ማለት እዩ። ደሓር ግን እታ መድረኽ ምስ ተንስአት እምበኣረይ እዚኣ ከዓ ንውድባት ክትጥርንፍ ትኽእል እያ ብምባል እዩ። ካልኣይ ነገር ከዓኒ ምናልባሽ ዶ ክንጥርነፍ እንተኮይንና ብኤርትራዊ ገንዘብ ማለት ኤርትራውያን ዘዋፅኦ ገንዘብ ድኾን ይሕሸና ብምባል እዩ። ስለዚ እታ መድረኽ ፅላላዊት ወይ ዘንቢላዊት ጠርናፊት ኣካል ስለ ዝኾነት እምበር ካብተን ውድባት ዝቃለሳ ዘለዋ ተቃወምቲ ትበልፅ እያ ብምባል ኣይኮነን። ከምኡ ድማ እቲ ባይቶ ቅድሚ 7 ዓመት ዝፈረሰና ክሳዕ ሕጂ ንቃለስ ኣሎና ከነተንስኦ። ከምኡ እውን ኣዲስ ኣበባ ዘሎ ማሕበርና ባይቶ ኣተንሲእና ምስ መድረኽ ምዝማት እዩ እሞ እቲ ዝሓተትካዮ ሕቶ ኣብ ቦትኡ እዩ። ኦኬ፣ ቴንክ ዩ። እታ መልሲ ወዲእካ ዲኻ መልሲ ሓውና ሕሩይ? ወዲእካ ዳ? ኦኬ፣ ወዲቑ ድዩ ዋላ ወዲቕካ ዲኻ ዋላ ወዲእካ ኢኻ እታ መልሲ እጽበ ኣለኹ። እሺ፣ ካልእ ሕቶ። ሓራይ፣ የቐንየልና። ናብ ካልኣይ ሓታቲ ክንኣቱ። ገዳይ እንድሕር ኣለኻ ኮንካ፣ እቶም ካልኦት ሕቶ እንድሕር ኣለኩም ኮንኩም ኢድኩም ሓፍ ኣብሉ። ታንክ ዩ፣ ታንክ ዩ። ሃይለ መንእሰይ ከኣ ተኸታታ ኣለኹ ዶ? ያ፣ ኣለኻ፣ ኣለኻ፣ ንኺድ ሓራይ። ታንክ ዩ፣ ታንክ ዩ ክቡር ዶክተር ሂሮይ ተድላ ባይሩ፣ ናይ ብሓቂ እንኳን ደሓን መጻኻ ክብለካ ፈቱ። ናይ ብሓቂ እታ ሃገር ኤርትራ ካብ ንህስነትካ መንእሰይ ከለኻ ክሻብ እዚ ዘለኻዮ ዕድሜ ኣብ እርጋንካ ነዚ ህዝቢ ግዱስ ኮይንካ ብዝከኣለካ ዓቅም ኣወንታዊ ፖለቲካዊ ዲሞክራሲያዊ ቃልስኻ ትቃለስ ከም ዘለኻ ብተግባር እውን ርኢናዮ ኢና፣ እፈልጥ እየ ማለት እዩ። ንማንኛውም እንኳን ደሓን መጻኻ ክብል እፈቱ። እታ ሃገርና ኤርትራ ከምቲ ትፈልጦ ሓደ ምሁር ኣፍርያ ዘላ ሓደ ንስኻ ምዃንካ እፈልጥ እየ። ካብቶም ናይ ኤርትራውያን ምሁራት ኣብ ኣውሮፓ እውን ዓብይ ዝኾነ ኣስተዋፅኦ፣ ኣማካሪ ኮይንካ ብዙ ትሰርሕ ከም ዘለኻ ሓበሬታ እውን ኣለኒ። እዚ ድማ ናትካ ኣብ ከምዚ ምብጻሕ ንዓና ኤርትራውያን ንጭቁናት እውን ብሓቂ ያኩርሀና እምበር ወላ ሓንቲ ኣያንበርክከናን እዩ። እና እቲ ህቶይ እንታይ ክሃተካ እየ ዝደሊ፣ እዚ ህዝብና ከምቲ ትፈልጦ 30 ዓመት ሙሉ ካብ ስርዓት ሃይለ ስላሴ ክሻብ ደርጊ ኣሽሓት ወለዶ ረጊፎም ትሕቲ መሬት ተሰዊኦም እዮም። ሕጂ ድማ እዚ ስርዓት ከምቱ ትሪኦ ዘለኻ ደጋጊሙ ብዝተፈላለየ ብናይ ዶብ ምስምስ ቀሲኑ ክነብር ንዝግብኦ ወለዶ ምስ ጎረባብቲ ሃገራቱ ብሰላም ሸቂጡ ተማሂሩ ነጊዱ ክነብር ዝግብኦ ህዝቢ ኣዝዩ ሰላም ስኢኑ ኣብ ጥፍኣትን ኣብ ሞትን ኣብ ኲናትን ኣብ ስደትን ናይ ባህር ናይ ዓሳ መጻወቲ ኮይኑ ይርከብ ከም ዘሎ ትፈልጥ ኢኻ። እዚ ሕጂ ድማ ንሕና ኣብ ኢትዮጵያ ይኹን ኣብ ኣውሮፓ ዘለኹም ተቃወምቲ ኩላትና ኢድ ንኢድ ብምዃን ነታ ሃገር ሓደ ብዘይ ኲናት ወላ ብዘይ ኲናት ኣነ ቅድሚ ሕጂ ዝረገፈ ህዝቢ ዋጋ ስለ ዝህቦ ሕጂ ግን ኣቦና ጊደይ እንታይ እዩ ሕቶኹም? ጋሻ ጽበሉ። ጽበዩ ኣለዉ ጋሻና። ሓራይ፣ ሓራይ፣ እሺ። እሺ፣ ሕጂ ዳግማዊ ዲሞክራሲያዊ ለውጢ ንምምጻእ ኩላሃትኩም ኣብ ኣውሮፓ ይኹን ኣሜሪካን ኣብ ኢትዮጵያን ዝርከቡ ብሓባር ሓደ ኮይንኩም ብሓደ ተጠርኑ፣ ንዓና እውን ጠርኒፍኩም ኣብ ሃገርና ቅዋም ዘለዋ ሃገር ብሰላማዊ መንገዲ ብዘይ ኩናት ብዘይ ደም ምፍሳስ ሰላም ቅሳነት ዘለዋ ሃገር ንምምጻእ ዝህሰብ ነገር ኣሎ ዶ? ኣነ ብደም ምፍሳስ ዋላ ሓንቲ ዝመጽእ ነገር ዘሎ ኣይመስለኒን። ንምንታይ? ኪሳራ በዚሁና ስለ ዘሎ፣ ብዙ ህዝብና ስኢንና ስለ ዘለና፣ ዳግማይ ሞት እውን ስለ ዘይጠቅመና። ፍልጠት ኣሎ፣ ፈላጣት ኢኹም፣ ኣቦታትና ኢኹም፣ ንዓሃትኩም ኢና እንክተል። ብሰላማዊ መንገድ ንምፍታሕ ምስ ኢትዮጵያ ይኹን ምስ ኣፍሪካ ህብረት ይኹን ብምዃን ነዚ ብሕቡራት መንግስታት ኣቢልኩም ነዚ ስርዓት ኮንስቲቱሽን ዝገብረሉ መንገዲ፣ ተጽዕኖ ትፈጥሩሉ መንገዲ ንምግባር ምስ ኩሎም ውድባት ዝሓሰብኩሞ እቅድ ኣለኩም ዶ? ሓደ እዚ እዩ። ካልእ ወላ ሓንቲ ዝብሎ የለን። ታንኪዩ፣ ብጣዕሚ እየ ዛክብረካ፣ ብጣዕሚ እየ ብዙሕ ግዜ ዝከታተለካ። ታንኪዩ፣ ብጣዕሚ እየ ዛመስግን። ታንኪዩ፣ ባይ። ኣነ እውን ብሸነኸይ ብዙሕ የመስግነካ ነቲ ጥዑም ዝኾነ ቃላትካን ነቲ ብሩህ ዝኾነን ኣገላልጻኻን። እዚ ሕጂ ዘልዓልካዮ ሕቶ ዳርጋ እቲ ተቃዋሚ ቃልሲ ደላይ ፍትሒ ካብ ዝጅምር ዕለት ጀሚሩ ሎምስ እኮ 18 ዓመት ገይሩ እንሆለ ዝብሎ እዩ። ኣብ ግብሪ ክመጽእ ከሎ ግን ስለምንታይ እዮም ኤርትራውያን ዘይሰምሩ ዝብል ሕቶ ኣሎ። ሓደ መግለጺ እንታይ እዩ? ክንዲ ነቲ ኤርትራውነት ዝበሃል ሃገራውነት ክንዲ ምድልዳል ይብሉ ገሊኣቶም፣ ካብ ጎረባብታናን ነኽብሮም ኣሕዋትናን እምነቶም ኮነ ናይ ብሄር ጉዳይ ኣልዒሎም ኣለዉ እሞ ኣብ ኤርትራ እውን ከምቲ ኣሕዋትና ደቂ ሓወቦና ኣብ ኢትዮጵያ ዘለዉ ብሄር ዝብሎ ዘለዉ ንሕና እውን ብሄር ዝበሃል ነተኣታቱ ስለ ዝበሉ እዩ ዝብሉ ሰባት ኣለዉ። ሓቂ ክኸውን ይኽእል፣ ጌጋ ክኸውን ይኽእል። እዚ ሰብ ከከም መጽናዕቱን ከከም ርእይትኡን እዩ። ገሊኦም ድማ እንታይ ይብሉ? እወ፣ ኣብቲ ከባቢና ናይ ሃይማኖት ጉዳይ ይስፋሕፋሕ ኣሎ እሞ ኣብ ኤርትራ ድማ ክንተኣማመን ስለ ዘይከኣልና ንሃይማኖትና ነንሃይማኖትና ዘደልድል ስለ ዝብሉ እዩ ይበሃል። ምዃን ናይ ሃይማኖት ውድባት እውን ኣለዋ፣ ከምዚ ዝበልኩኻ ናይ ብሄረት ውድባት እውን ኣለዋ። ምናልባሽ ከም መግለጺ ሓቂ ክኸውን ይኽእል እዩ ኣብ ባይታ ክረአ ከሎ ማለት እዩ። ከምኡ ድማ እቲ ኣውራጆነት ሓደ ሓድሽ ነገር እዩ። እቶም ሰለስተ ኣብ ከበሳ ዘለዉ እዮም ከዓኒ ናብቲ ሃይማኖት እንታይ ሽሙ ዝብልዎ ናብ ኣውራጃታት። እስኻትኩም ከ እንታይ ኮንኩም እንተበልካዮም በቲ ናይ ቀደም ናይ ኩዕሶታት ዝነበረ ናይ ቲፎዝነት እዩ ዝመስል። ደሓር ግን ነቲ ናይ ኩዕሶታት ቲፎዝነት ፖለቲካ ተልቢስካዮ ካልእ መልክዕ ይሕዝ። ቧእ፣ ንሕና ካልኦት ጥራይ ድዮም ክገዝኡና፣ ንሕና እውን ክንገዝእ ኣሎና። ሄ፣ እቲኣቶም ከ እንታይ ኢልና ነእትዎም ኣብ ዝበሃል ስቕ ኢልካ ኣብ ዝጨበጥካሉ ዝሓዝካሉ ዘይብልካ ነገር ኮለል ምባል ማለት እዩ። እዚ ሓደ ምኽንያት እውን ዝብሉ ኣለዉ። ክሳዕ ክንደየናይ ሓቁ ናይ መጽናዕቲ ጉዳይ ኢልና ንግደፎ። እቲ ዋና ነገር ግን ኤርትራውያን ክሰምሩ ዝግብኦም፣ እታ ቀንዲ ንኤርትራውያን ክትጥርንፎም፣ ኤርትራ ድማ ብታት ስለ ዝተፈጥረት፣ ብኣውራጃታት ኣይኮነትን ተፈጢራ፣ ብሃይማኖታት ኣይኮነትን ተፈጢራ። ክትፍጠር ከላ እተን ዓድታት እየን። እተን ዓድታት ኣብ ከበሳ ኣለዋ፣ ዓድታት ኣብ መታሕት ኣለዋ፣ ዓድታት ኣብ ደንካልያ ኣለዋ። ኣብ ከበሳታት ተዛረብቲ ሻሆ ዓድታት ምስ ዓድታቶም እዮም። እታ ኤርትራ ብዓድታት ዝተሃንጸት እያ። እታ ገዛ ከምቲ ብጡብ ወይ ብእምኒ ትስራሕ፣ ኤርትራ ድማ ብዓድታት ዝተሃንጸት እያ። ነጻ ዝኾነ ሃገራውነት ክፍጠር ተኾይኑ ኣብ ኤርትራ፣ ነታ ብዓድታት ዝተሃንጸት ኤርትራ ጥራይ እዩ። እዚ ሓደ እዩ። ካልኣይ ነገር ድማ ቅድሚ ምርግጋጽ ልኡላውነትን ቅድሚ ምርግጋጽ ነጻነትን ጎይኻ ኣብተን ክብለካ ዝጸናሕኩ ናይ ሃይማኖት ፍልልያት ይኹና ናይ ብሄራት ፍልልይ ዝብሎ፣ እታ ብሄር ትበሃል እኮ ከም ዝበልኳ ስቕ ኢላ ናይ ፈገራግር ኣዘራርባ እያ። ኣብ ኤርትራ ማለት እየ፣ ቦታ የብላን ፈጺማ። ንሕና ሰብ ዓድን ሰብ ነገድን ሰብ ቀቢላታትን ኢና። እታ ሃገርና ኤርትራ ከኣኒ እሳ እያ ብሄር ክንርስዕ ዘይብልና። ብሄራውነት ክንብል ከለና ንኤርትራ ማለት እዩ። መራሒ ብሄር ክንብል ከለና ኣብ ኤርትራ ነቲ ፕረዚደንት እዩ። ወይ ድማ ሃገረ ኤርትራ ክንብል ንኽእል። በዚ ሓድሽ ኣዘራርባ ከምዚ ስቴት ኦፍ ኢዝራኤል ኢሎም ዘምፅዎ ሃገረ ኤርትራ ዝበሃል ኣተኣታትዮም ኣለዉ። ወይ ድማ the nation state ኤርትራ ንምባል እዩ። ንሕና ግን ኤርትራውያን ስምረትና ክንሕሉ እንተኮይንና ግድን ክንፈልጥ ኣለና። ብሄር ማለት ኤርትራ እያ። እዚ ድማ ኩላህና ኣይንሰማምዓሉን ኢና ዘለና። ካልኣይ ነገር ናይ ቋንቋ ድማ ይፈላለየሉ ኢና ንበሃል። እሱ ድማ እንታይ እዩ? ንሕና ዓረብ ቋንቋ ኤርትራ ክትከውን ኣለዋ እንተ ኢልና፣ ሓደ ሸነኽ ከኣ እንታይ ይብል? ከመይኩም መኣስ መጽያ ደኣ ቋንቋ ዓረብ ቋንቋ ኤርትራ ትኸውን? ቋንቋ ትግርኛ ክኸውን ኣብ ዝበሃል ምስሓጉን ይእቶ እዩ። እዚ ግን መፍትሒኡ እንታይ እዩ? ኣቱም ሰባት ኣብ ኤርትራ እንታይ ቋንቋታት እየን ዘለዋ? ኩናማ ኣለሃና፣ ቢሌን ኣሎና፣ እዚ ኣሎና። ስለዚ እዞም ሰባት እዚኣቶም መሰሎም እዩ ብቋንቋታቶም ክዛረቡ ጥራይ ዘይኮነ ደቆም ከምህሩ ክምዕብሉ ክበሃል ከኣል። እታ ኤርትራ ሃገርና ግን ከም ሃገርና ክልተ ናይ ስራሕ ቋንቋታት ኣለዋ። እቲ ሓደ ትግርኛ እዩ፣ እቲ ሓደ ከዓ ዓረብ እዩ። ስለዚ እቶም ዓረብ ይኹነልና ዝብሉ ክኽበሩ ኣለዎም። ልክዕ ከምቲ ትግርኛ ዝብሉ ክኽበሩ ስለ ዘለዎም። እዚአን ክልተ ቋንቋታት ድማ ናይ ስራሕ ቋንቋታት ናይ ኤርትራ ኢልና እንተተስማሚዕና ንሎሚ ጥራይ ዘይኮነ ንፅባሕ እውን ብሰላምን ብሕውነትን ክንነብር ንኽእል ኢና። ሓንቲ ነገር ግን የረጋግፀልካ ኣነ፣ ድሕሪ ሕጂ ኣብ ኤርትራ ኤርትራውያን ነንሕድሕዶም ብረት ኣልዒሎም ኣይዋግኡን እዮም። እሱ እዩ ተስፋና። ምስ ኣሕዋትና ኢትዮጵያውያን ድማ እንታይ ከ ዘበኣስ ነይሩና ወደይ? እንታይ ከ ክሳዕ ኣብ ውግእ ዘብፅሕ ነይሩ? እዞም ኣብ ኣስመራ ዘለዉ ሰበ ስልጣን ኣብ ናህና ውግእ ድቕድቕ ኣቢሎም እምበሪ፣ እዚ ሕጂ ተቃዋሚ ሓይሊ ዝቃለስ ዘሎ ኣብ ኤሪ መድረኽ ኣቲኻ ከብቲ ድቕድቕ ኣቢሎም ኣብ ውግእ ዘእተውና ሃገርና ምእንቲ ከይትጠፍኣና ከመይ ጌርና ካብዚ ውግእ እዚ ንገላገል ዝብል መዓት ሰባት ወፂኡ ኣሎ። ኣብ ኤሪ መድረኽ በጃኻ ኣንብቦ ኢኻ። ገሊኡ ብትግርኛ ዝተፃሕፈ እዩ፣ ገሊኡ ግን ብእንግሊዝ እዩ። ደሓን እዩ፣ ኣይዕንቅፈካን እዩ። ንግዚኡ ኣብዚ ጠጠው እንተበልኩ ሓይሽ። ታንክ ዩ ጋሻና፣ ታንክ ዩ። ክንቅፅል ኢና ክቡራት ኣሕዋት። ኣቦና ኤነርጂ ኣለኹም ኣብ ሪጋ። ክንቅፅል ኢና። ኣቦና ኤነርጂ፣ ማይክ ኔክስት ንዓኹም። ኦኬ። ኣብቲ ሰላም፣ ሕሩይ ንፋልጥ ኢና፣ ደሓን ተራኺብና ነርና ኢና ቅድሚ ሕጂ። ዝኾነ ኮይኑ፣ እንቋዕ ደሓን መጻኻ። ኣነ እንታይ እዩ እቲ ዘገረመኒ ኣብቲ ናትኩም ፕሮግራም ማለት እዩ፣ ክትዛረብ እንከለኻ፣ ኮንሰርቫቲቭ፣ ሊበራል ኤንድ ሶሻል ዴሞክራቲክ ዝኣመሰለ ሰልፍታት ክቆማ። ሓደ ቅዋምሲ፣ እታ ናተይ ሕቶ ሕጂ፣ ሓደ ቅዋምሲ መልክዕ ናይ ሰልፍታትን ክልን ዶ ክገብር ይኽእል እዩ? ነፃ ዝኾነ ምስል ምውዳብ ዶ ኣይኮነን ትብል? ብኸመይ እያ እዚኣ ኣትያ? ነለይ ካልእ ብዙሕ ሕቶታት ኣሎ። ምእንቲ በብሓደ እናገበርና ነቲ ነገር ክምለስ ምእንቲ እዚኣ እታ ሕቶይ ቀዳመይቲ። ዘላለኽዎ ኮይኑ ስምዓኒ ኣሎ። ዝኾነ ኮይኑ ነቲ ጽቡቕ ትግርኛኻን ዝመረጽካለይ ቃላትን የመስግነካ። ኩሉ ሳዕ ወይ ንገረሉ ወይ ድማ ግበረሉ እንዲ ባህልታት ናይ ኣቦታትና። ካብ ኣፍና ካብ ሕማቕ ዝወፅእ ጽቡቕ እንተወፅእ ሓይሽ። ቅዋም ደኣ ሊበራል ኮንሰርቫቲቭ ወይ ካልእ ዓይነት ፖለቲካል ፓርቲ ፍጠሩ ክብለካ ኣይክእልን እዩ። ግን እምነት ናይ ሰልፍና ግን፣ እምነት ናይ ሰልፍና ከምተን ኣብ ዓለም ዘለዋ ፖለቲካል ፓርቲስ ኮንሰርቫቲቭ፣ ሊበራል፣ ሶሻል ዴሞክራቲክ እንተኾናልና ክንወዳደር ንኽእል ኢና ኢሉ ዘቕረቦ እዩ ሰልፍና። እዚ ኸ እንታይ ማለት እዩ? ፋሽስት ዝኾነ፣ ኤክስትሪም ናሽናሊስት ዝኾነ፣ ናይ ሃይማኖት ናሽናሊስት ዝኾነ፣ ክሩር ዝኾነ ናይ ኣውራጃ ካብኡ ነፃ ንክንወፅእ ብማለት ኢሉ ዝቐረበ እሞ የቐንየለይ። Thank you. Very clear answer. ክንቅፅል ኢና። ላየን ሃርት በፂሓትካ ሪጋ። ኦኬ፣ ኣነ እኮ ሎሚ ሓቲተ ክፀግብ ኣይኮንኩን። When I see a brilliant mind like this ክተውዕሉን ኢኹም። ስራሕ ደው ኢለ ኣለኹ። By the way ሃይለ መንእሰይ ኣይመፀኩም ኢለዮም ኣለኹ ሎሚ። So ኣብ ሕቶይ ክኣቱ። እተን ናተይ ሕቶታት ክቡር ጋሻና ሰለስተ ዝተኣሳሰራ ሕቶ እየን። መታን ቁሩብ ከማን ኣስፍሕ ክተብሉልና። By the way ኣታ እንተ ኢለ ይቕሬታ፣ ብልምዲ ሓንሳብ ሓንሳብ ወላ ንዓቢ ሰብ ኣታ ይብል እየ እሞኒ ክብረት ዝቐነስኩ ከይመስለኩም። ኣይፈልጦን እየ እቲ ኣቱም ኢልካ ኣዘራርባ ወላ ኣብቲ ቋንቋና የለን። So ይቕሬታ ክብል እየ፣ ቀዲመ ይቕሬታ ክብል ኢለ እየ። So ኣብተን ሕቶታት ናተይ ክኣቱ፣ እታ መጀመርታ ሕቶ ዘይተረዳእትኒ ዘይበርሃትለይ ዘላ፣ ኤርትራሲ ከም ሃገር መጠን በውራጃታት ዘይኮነ ብዓድታት እያ ትኸውን ኢልኩም እሞ እዚኣ ኣይተረዳእትንን። እንታይ እዩ እቲ ዓድታት ዝበሃል ዘሎ? እንታይ እዩ ከቶ ኣውራጃታት ዝበሃል ዘሎ? By definition ንሳ ክርዳእ ደልየ ኣለኹ። ምኽንያቱ ኣነ ኩሉ ግዜ እተን ኣውራጃታትና ፋሕ ኢለንሲ ዞባ ሓደ ዞባ ክልተ ክበሃላ ኣይነበራን እየን ኢለን ድየ ዝካተል ኩሉ ግዜ። ምናልባሽ ብጌጋ ተረዲኤ ከይህሉ እቲ ዓድታት ዞባታት ክበሃል ከሎ እንታይ እዩ ትፍልልዩ ክትገልጸልና? ሓደ እታ ካልኣይቲ ብጣዕሚ ኮንሰርን ትገብረኒ ኣብ ኤርትራ እቲ ቋንቋታት እዩ። እተን ክልተ ቋንቋ መሳርሒ ቋንቋታት ወይ ድማ working languages ዝበሃል ኣብ ኤርትራ ቋንቋ ዓረብኛን ቋንቋ ትግርኛን እዩ ኢልኩም ገሊጽኩምልና። ሕጂ እተን ካልኦት ቋንቋታት ከዓኒ ነናተን ቋንቋታት ከማዕብላን ከዘውትራን ይኽእላ እየን ዝብል መግለጺ ሂብኩምና። ሕጂ እቲ ኣነ ቁሩብ ኮንሰርን ዝገብረኒ ዘሎ ወይ ዘጸግመኒ ዘሎ፣ ሕጂ for example ኣብ ኤርትራ ትግረ ብቋንቋ ኣዲኡ፣ ብሌን ብቋንቋ ኣዲኡ፣ ኩናማ ብቋንቋ ኣዲኡ ክሳብ ሓምሻይ ክፍሊ ደረጃ ይመሃሩ እሞ ብድሕሪኡ ከዓኒ ኣብቲ ሃገራዊ ቋንቋ ይኣቱ። ሕጂ እዞም ሰባት እዚኣቶም እዞም ካልኦት ብሄራት ዘይ ትግርኛ ተዛረብቲ ወይ ድማ ዘይ ዓረብ ተዛረብቲ 5 ዓመት ንድሕሪት ዶ ኣይተርፉን ኣለዉ ካብቲ ካልእ ተምሃራይ ናይ ኤርትራዊ? እዚ ሲ ጎዳኢ ዶ ኮይኑ ኣይርከብን እያ ትብል እታ ሕቶ ናተይ። ምኽንያቱ ኩሉ ማዕረ ዝኾነ ኣብቲ መሳርሒ እኳ ናይ ሃገር ክሰርሕ እንተኾይኑስ ኩሉ ትግርኛ ወይ ብዓረብኛ ዘይጅምር ክብል ደልየ ማለት እዩ። እዚኣ እታ እንታይ ሽሙ እያ። ሳልሰይትን መጠረሽታን ሕቶይ፣ እንተ ደኣ ሕቶ ብዝሐ ከዓ ይቕሬታ። እቲ ኣግኣዝያን ዝብል ወይ ድማ ናይ ኣግኣዝያናውያን ኣካይዳ፣ እቲ መሬት ኣግኣዝያን ተባሂሉ ብትግርኛ ጥራይ ኮይኑ ብትግርኛ ኣብ ትሕቲ ቀይዲ ናይ ትግርኛ ክኸይድ ኣለዎ ኩሉ እቲ ብሄራት ኤርትራ ዝበሃል ከ ምስቲ ቋንቋታት ሕጂ መሳርሒ ቋንቋ ዝበሃል ዘሎ ይዛመድ ዶ ክብል ደልየ እየ። ብጣዕሚ የቐንየለይ። ማይክ ፍሪ። ኣኻ እውን ክቡር ሓወይ፣ ነተን ዝመረፅካለይ ፅቡቅ ቃላት ብዙሕ እየ ዘመስግን። እተን ሕቶታት እውን ፅቡቅ ጌርካ ኣሳሲርካየን ኣለኻ፣ ክምልሰን ክፍትን እየ። እቲ ዓድታት እኳ ልዕሊ 1000 ዓመት ተሰሪሑ ስለ ዝፀንሐ ብዙሕ ኣይፅግመካን እዩ። እተን ዓድታት ንምሳሌ ኣብ ጎረቤትና ኣብ ኢትዮጵያ ብጠቕላልኡ እቲ ሕጊ እንዳባ ኣይኮነን ዝገዝእ። እንታይ ደኣ ክብረ ነገስት ዝተባህለን ፍትሃ ነገስት ዝተባህለን ናይ ሕጊ እዚኦም ክልቲኦም ስነ ሓሳባት እዮም ዝገዝኡ። ኣብ ኤርትራ ግን ብሕጊ እንዳባ እያ ትግዛእ። እተን ሕጊ እንዳባታት ድማ እተን ሰለስተ ነናተን ኣለወን። ኣትከመ ልጋእ ንምሳሌ ነዚ ሕጂ ኣውራጃ ኮሎግዛይ ንብሎ ዘመሓድር እዩ። ብኣትከመ ምልጋእ ንሰራየ እዩ። ኣድግናን ትለባን ዝበሃል ድማ ንኮሎግዛይ፣ ንሓማሴን ድማ ሕጊ ለጎ ጭዋ ዝበሃል ነይሩ። ግን ኣብ ክልተ ተመቐልክዎም ይሓይሽ ኢሉ ነታ ናይ ሓማሴን ኣብ ዓዲ ቆንፂ ሕጊ ይውፃእ ተባሂሉ ሕጊ ዓንዲ ቆንፂ ዝበሃል ኣሎ። እዚ ሕግታት እዚኣተን ሕግታት እንዳባ ይበሃላ። ስለዚ ኤርትራ ኣትሊስት ኣብቲ ሕጂ ክገልፀልካ ዝፀናሕኩ ዝገዝአን ሕጊ ሕጊ እንዳባ እዩ። እተን ንምሳሌ ኣብ ከም ወልጋ እንተወሲድና እሞ ዝሎሚ ሰራየ ንብሎ፣ እተን ዓድታት ናይ ሰራየ ብሕጊ ናይ እቲ ኣገዳሲ እቲ ሕጊ ዝገዝአን እዩ። ሽዑ እተን ዓድታት ተኣኪበን ድማ ሽም ኣለወን ሰራየ ይበሃል። ከምኡ እተን ካልኦት ሓማሴንን ኣከለ ጉዛይን። ስለዚ መሰረት ኣተሃንፃ ናይ ኤርትራ ዓድታት እዩ። እቲ ኢኮኖሚ ስለ ዝኾነ ቀንዲ ድማ ኣብ ዓድኻ መሬት ስለ ዘሎካ ትሓርስ፣ ህይወትካ ድማ ከተካይድ ትኽእል እምበር ከምቲ ስርዓት ናይ ኢትዮጵያ ጎረባብትና ኣሕዋትና ተዝኸውን ነይሩ፣ ሓደ መስፍን እታ መሬታት ክህልዎ እዩ፣ እስኻ ድማ ናብኡ ዓቀይታይ ሓረስታይ ኮንካ ኣገልጋሊ ትኸውን ማለት እዩ። ኣብ ኤርትራ ከምዚ ዓይነት ስርዓት ፈጺሙ ኣይነበረን። ኣብ ውሽጢ ዓድኻ ድማ ብዳኛታትካ ትካየድ፣ ባይቶ ዝበሃል ኣሎ። ከምኡ ድማ ብጭቃታትካ ትካየድ። ነጋሲ እውን ሽሙ ሓደ ነጋሲ እምበር፣ ናቱ መሬት ናይ ንጉስ ኣይነበሮን። እቶም ሰራዊቱ እዚ ሕጂ ሎሚ ጽልማ ንብሎ ዓድታት እዮም ተዘርጊሖም። ነቲ ሰራዊቱ ከዓ ዓዲልዎ። ስለዚ ከዓ ጽልማ ዘለዎ ዓድታት፣ ማለት ሲ ሰራዊት ናይ ባሕረ ነጋሲ ዝነበራ ሎሚ ርእሰን ዝኸኣላ ዓድታት እየን። ኣብ ዝኾነ ይኹን መጽናዕቲ ኣቲኻ፣ ጠላዩን እውን ብዙሕ ሪሰርች ዝገበሩ ኣለዉ። ኤርትራ ብዓድታት ዝተሃንጸት እያ፣ ብሕጊ እንዳባታት ትመሓደር ሃገር። እቲ ናታ ኢኮኖሚ ድማ መሳፍንቲ መሬት ኣብ ኢዶም ኣትዩ፣ እቲ ካልእ ድማ ናቶም ሓሽከርን ኣገልጋሊን ኮይኑ ዝበሃል ኣብ ጎረባብትና ዘሎ ስርዓት ኣብዛ ንእሽተይ ሃገርካ ኤርትራ ፈጺሙ የልቦን። ኣብታ ዓድኻ ስኻ ንጉስ ኢኻ። መጺኡ ሓደ መስፍን ንዓምሳይ ተዋጋእ ብግዲ ክብለካ ኣይክእልን እዩ። እንድሕሪ ንሃገረይን ነዋልድ ዓደይን ኢልካ ኢኻ ባዕልኻ ብሓቦ ትትንስእ። እንድሕሪ ንምሉእ ሃገርካ ዝወርር ሓይሊ እልዩ ድማ ብመሪሕነት ናይቲ ባሕሪ ነጋሲ ሽራራኻ ለቢስካ፣ ትዋጋእ ማለት እዩ፣ ንህዝብን ንሃገርን። ብዛዕባ ናይ ቋንቋታት፣ ማለት ሲ ክትሪኦ ከለኻ ኣግራብ ናይ ዓለም ይጥፍኡ፣ ዕምባባታት ናይ ዓለም ይጥፍኡ፣ ንህቢ እውን ምስ ዓሌቱ ተበቂሩ ይኽድ። ናይ ወዲ ሰብ መፍለጢኡ ካብቶም ቀንዲ መፍለጢኡ ቋንቋ እዩ። ስለምንታይ ነንሕድሕዱ ዝዛረበሉ መሳርሒ እዩ። ሎሚ ህዝቢ ቢለን፣ ህዝቢ ኩናማ፣ ትግሬ፣ ካልኦትን፣ ትግሬ እኳ ማዕረ ትግርኛ፣ ካልኦትን ንዑ በሉ፣ እተን ክልተ ዓበይቲ ትግርኛን ዓረብን ናይ ወርኪንግ ላንጉጅ ኣለዋ እሞ ደቅኹም ብኦም ጥራይ ኣምህርዎም ክብል ኣይክእልን እዩ። ግን ናይ ፖሊሲ ጉዳይ ጽባሕ ሓደ ሰብ ፕራይም ሚኒስተር ምስ ኮነ ምስ ህዝቢ ተማኺሩ ተመዛዚኑ ዝፈትሖ ጉዳይ እዩ። ኣብቲ ናቱ ደቀቕቲ ጉዳያት ሕጂ ሎሚ ምሸት ምእታው፣ ግዜ የብልናን ኣየድልየናን ከዓ እዩ። ብዛዕባ ናይ ኣግኣዝያን ኣነ ብዙሕ ኣይፈልጥን እየ፣ ክምልሶ ኣይክእልን እየ። ከመይ ገይሩ ምስ ቋንቋታት ከም ዝተሓዝ እውን ኣጸቢቑ ኣይተገልጸለይን። ኣግኣዝያን ዝበሃሉ ማሕበር ከም ዘለዉ ፈልጥ፣ ምንቅስቃስ እውን ከም ዘለዎም ፈልጥ። ኣነ ሓደ ነገር ጥራይ ዝርድኣኒ፣ ኣብ ማሕበረሰብ ናይ ዓለም ልኡላውነት ዝበሃል እዩ፣ ማእከላዊ እዩ። ሃገራት ነንሕድሕደን ዝራኸባ፣ ኣብ መንጎአን ንግዲ ዘካይዳ እንድሕሪ ልኡላውነት ዝበሃል ሃልዩ እዩ። ሕቡራት መንግስታት ድማ እቲ ላዕለዋይ መግለጺ ናይ ልኡላውነት እዩ። ልኡላውነት ንክህልወካ ግን ነጻ ህዝቢ ክትከውን ኣሎካ። ኣብ ውሽጢ ዓድኻ ዲክቴተር ይሃሉ ኣይሃሉ ምስኡ ዝዛመድ ኣይኮነን። ከምቲ ንሃገርካ ነጻ ከተውፅእ ተቃልስካዮ፣ ከምኡውን ነቲ ዲክታቶር ከተውድቕ ዴሞክራሲያዊ ስርዓት ንክተክል መሰልካ እዩ፣ ግቡእካ እዩ ከዓ እዩ። እንድሕሪ ኣነ ኣይድልን እየ ዲክታቶር ስለ ዘሎ ኣብ መንጎ ነጻነት ዲሞክራስን ዲክታቶርን ፈሪሱ እዩ፣ ኣብ ዓደይ ነፃነት የሎን ክትብል ግን ኣይትኽእልን ኢኻ። እዚ ከምኡ ዝብል መን ይመስለካ? ፊደለ ኣልቦ ወይ ፊደለ መሃይም፣ ኢሊተሬት ትብልዎ ብእንግሊዝ፣ ንፖለቲካ ብዝምልከት ማለት እዩ፣ እንተኾይኑ ጥራይ። ሕጂ ንምሳሌ ኣስተውዒልካ እንተኾንካ ኣብ ጉዳያት ኤርትራ ብዛዕባ ፊሎዞፊ ዝዛረቡ ኤርትራውያን ኣይትረክብን ኢኻ። ብዛዕባ ኢኮኖሚ ዝዛረቡ ኤርትራውያን ኣይትዛረብን ኢኻ። ኩሉ ዝኾነ ሰብ ክዕልል እንተኾይኑ ኣብ ዝኾነ ይኹን እንዳ ሻሂ፣ ፖለቲካ ናይ ኩሉ ኩዕሶ ኮይና ኣላ። እታ ቀደም ኩዕሶ ሓበሻ ንብላ፣ ጠጠቕሊልና ከክም ድላይና ንቐልዓ ዝነበርና ማለት እዩ። ሓደ ሰብ ፖለቲካ ንክንዛረብ እንተወሓደ 4 ዓመት ኣብ ሜዳ ዝተጋደለ፣ እንተወሓደ ድማ ድሕሪ ሰከንደሪ ስኩል 4 ዓመት ሓደ ዝተምሃረ እንተኾነ እዩ ዝሓይሽ በሃላይ እየ፣ ንኤርትራ ክትህነጽ እንተኾይና። እቲ ዘተ ናይ ፖለቲካ በፍንጫና ቅነትን ነገር እዩ እምበር፣ ኣብ ዝኾነ ይኹን እንዳ ሻሂ መጺእካ፣ ነዚ ፓልቶካት እውን ኣብ እንዳ ሻሂ እዮም ቀይሮሞ። ስለዚ ኸኣ እየ ኣነ ዝብል፣ ክዛረብ እንተኾይንና ኣብ ፓልቶካት፣ ኣበይ እዩ ዓድኻ ኢልና ክንጥይቕ ኣሎና። ፊት ንፊት ደኣ ኣይኮንና እምበር፣ ወዲ መን ደኣ ኮንካ ኢልና ምጠየቕና ኔርና፣ ከምቲ ናይ ኣቦታትና ባህሊ። ብዝተረፈ፣ ዝኾነ ይኹን ሰብ ኣነ ኤርትራዊ ኢሉ ብሽፉን ሽም ዘድልን ዘየድልን ንህዝብን ንሃገር ኤርትራን ዘናሹን ዘዋርድን ክዛረብ ዕድል ክወሃብ ከሎ ብጣዕሚ ዘሕንስ እዩ። እምበኣረይ ኣብዚ ኤርትራውያን ኣይኮኑን ዝዛረቡ ዘለዉ ዝበሃል ጥርጣረ ከምጽእ ይኽእል እዩ። እዚኣቶም ተልኢኾም ዶ ኾን ኾኑ ኢልካ እውን ጥርጣረ ክኸውን ይኽእል እዩ። ብዝኾነ ግን ተስፋ ገብር ኣብ ዝመጽእ ግዜታት እዚኦም ኩሎም ፓልቶካት ኣበይ እዩ ዓድኻ፣ መን እዩ ሽምካ እናበሉ ክጥይቑ፣ ሽዑ እዩ እቲ ሃገራውነት ንስኻ ዝጠየቅካኒ ክድልድል ዝኽእል፣ ኢድ ንኢድ ተታሒዝና ናብ ሃገርና ክንከይድ ንኽእል። እንድሕሪ ኣበይ እዩ ዓድኻ፣ መን እዩ ሽምካ፣ ወዲ መን ደኣ ኮንካ ክንብል ተኽኢልና ጥራይ እዩ። ንግዚኡ ኣብዚኣ ጠጠው ክብል። ታንኪዩ፣ ታንኪዩ ኣቦና መምህር። ክንቅጽል ኢና። ክብሮም 67፣ ክብሮም 67። ዘላ ትምህርቲ ናይ ሎማዓንቲ ብጣዕሚ ስሒባትኒ ትምህርቲ ናይ ሎሚ። ኦኬ፣ ክብሮም ኣለኹ ዶ? ኦኬ፣ ኣለኹ ዶ? እስኪ ሓደ ሓደ ምልክት ግበሩለይ። ኖ። ኦኬ፣ ኣለኹ ማለት እዩ። እንተልየ፣ ሃው ሕሪተላ ብልቢ የመስግነካ። ካብኡ ቀጺለ፣ ኣነ እኳ ስክፍታ የብለይን፣ ዓደይ ገለመለ ነጊረ ምዝራብ፣ ግን ኣብ ገዛ ስለ ተዛረብኩ ሕጂ ካልኣይ ምድጋሙ ስክፍታ የብለይ፣ ዘገድስ ኣይኮነን። ኣነ ክሓተካ ዝደሊ፣ ክንደናገር እውን ስለ ዘይብልና፣ እቲ መንእሰይ እውን ክደናገር ስለ ዘይብሉ፣ እቲ ደላይ ለውጢ እውን ክደናገር ስለ ዘይብሉ፣ ኣብ ዘይከውን ተስፋ እውን ክንነብር ኣይግብኣናን እዩ፣ ነዚ ስርዓት ንምቕያር ኣብ ዝብል መርገጺታት ኣብኣ ማእከል ገይረ እየ ክዛረበካ። ካብ ኣብታ ናይ ሃገራዊ ባይቶ እየ ክሓተካ። ሃገራዊ ባይቶ ካብ መጀመርያ ብሓንሳእ ነይርና፣ ሩይ፣ እቲ ዝነበረ ሓርጎጽጎጽ ብንጹር ትፈልጦ ኢኻ። ሃገራዊ ባይቶ ዕዉት ክኸውን ከም ዘይክእል ካብታ ናይ መጀመርያ ኣብ ወርክሾፕ ዝኸዳ ቄናን ኣካይዳ፣ ንልቢ ዘለዎ ርድእቲ እያ ነይራ። ድሕሪኡ ኣብቲ ኮንፈረንስ ዝገደደ ነገር ከኣ መጺኡ። ሕጂ ዝገደደ ነገር መጺኡ ክብል ከለኹ ነዚ ሰብ እውን ንእግሪ መገዱ ክበርሃሉ። ኮንፈረንስ ክንእከብ ኣብ ዝተባህለሉ፣ እቲ ኣቃውማ ብቲ ኪዳን ተባሂሉ ዝፍለጥ ሓይልታት እዩ ዝምራሕ ነይሩ። በዓል ኢሳቕ በሽር ዘለዎን ገለመለን እዮም መወሃሃድቱ ነይሮም። ልዕሊ ሸውዓትን ገለን ሙስሊም፣ 200ን ገለን ከኣ ክርስትያን ጥራይ እዩ ንዋዕላ ተጸዊዑ ነይሩ። ኢትዮጵያ ጠጠው ኣብልዎ ኢላቶ። ንሕና ከነባእሰኩም ከነናቑረኩምን ወይ ከዓ ኣብ ልዕሊ ትግርኛ ዓመፅ ትፍፅሙ ኢልና ዘይኮና ክመዓራረ ኣለዎ ተባሂሉ እዩ እንደገና ተመዓራርዩ። እቲ ብመሰረቱ ነቲ ሃገራዊ ክንከይድ ከለና ኣትዒቱ ሒዝዎ ዝነበረ ነቲ ሓይሊ፣ ፀርጋፊ ሓይሊ፣ ድሕሪኡ እውን ብግቡእ ትፈልጦ ኢኻ፣ ኣብ ብቋንቋ ትግርኛን ብቋንቋ ዓረብን ዝተፈላለየ ኣርእስቲ፣ ሓደ ኣርእስቲ ዝተፈላለየ ፅሑፍ ተታሒዙ ከዓ ኣብ ኮንፈረንስ ኣቲና፣ መዓት ዕግርግር ኮይኑ። ድሓር እውን ኣብ ጉባኤ ትፈልጥ ኢኻ፣ ከመይ ጌርካ እዩ ናብ ጉባኤ ከም ተፈፀመ፣ ብይኹን ይኹን ተፈፂሙ። ነዚ ምሕዳስ ኢልካ፣ ነዚ ክዕረ እዩ ይከኣል ኢልካ ዝብል እምነት ኣለካ ሕሩይ? እዚ ተዓርዩስ ዓዲ ከድሕን እዩ፣ እዚ ተዓርዩ ኤርትራውያን ምትእኽኻብ ክፈጥር ይኽእል እዩ ዝብል እምነት ብልቢ ኣለካ? ምክንያቱ እዚ መንእሰይ ክንገር ኣለዎ፣ ብንፁር ክፈልጥ ኣለዎ። እዚ ህዝቢ ኣብታ ጉባኤ ካብ መጀመርያ ዘይነበረ ብግቡእ ክፈልጥ ኣለዎ። ቄናን እዩ ነይሩ፣ ኣካይድኡ ጎባጥ እዩ ነይሩ። ክዕረ ኣይክእልን እዩ ዝብል እምነት እዩ ዘለኒ። ካልእ መገዲ ከነናዲ ኣለና ዝብል ርእይቶ ስለ ዘለኒ እየ። ሶ የቐንየለይ፣ ወሪደ ኣለኹ። ክብሮም፣ የቐንየለይ ብጣዕሚ። እቲ ግዜ ነዊሑ፣ ከነሕፅሮ ክንፍትን ኢና። እቲ ሕቶኻ ግን ከቢድ ሕቶ እዩ። እንታይ ማለት ይመስለካ? ኖ፣ ኖ፣ ተስፋ የብሉን እንተኢለካ፣ ማለት ሲ ቀዳማይ ነገር እቶም ዝፅዕሩ ዘለዉ እንታይ ክስምዖም እዩ? ካልኣይ ነገር ከዓኒ፣ ኣብዚ በፂሐዮ ዘለኹ ዕድመ ሲ ኖ፣ ኖ፣ ኣይከኣልን እዩ ክብል የፀግመኒ እዩ። ግን 7 ዓመት ደኣ ስለምንታይ ወሲዱ? ሕጂ ኸ ካልእ 7 ዓመት ክፅበ ድዩ? ድሮ ድሮ እኳ ኣብ ኢትዮጵያ ክንደይ ምልዋጣት ተገይሩ። ጉዳይ እንተሪኢኻዮ፣ ክቡር ጠቕላሊ ሚኒስተር መለስ ዜናዊ ከሎ ተዝሕንፀፅ ዘይምሐሸናን ነይሩ? ሕጂ ኸዓ እንደገና ኣፅኒዖም፣ እንደገና ድማ ኣብ ካልእ ጣጣታት ንኣቱ ዘለና ሓቀይ። እዛ ኣብ ኣዲስ ኣበባ ዘላ ናይ ባይቶ ዝፈጥረት ሓይሊ ክትፈርስ ዘይንደልየሉ ምኽንያት እንታይ እዩ? ምስቲ መድረኽ ኣዛሚድና ሓደ ዓይነት ጥርናፈ ንክንፈጥር እዩ። ከም ትፈልጦ ክብሮም፣ ጭርሖ ጉባኤ ኤርትራ እንታይ እዩ? ግዝያዊ መንግስቲ ንፍጠር እዩ። እቲ ባይቶ እውን ተቓሊስና ዝፈጠርናዮ ምእንቲ ካብኡ ግዝያዊ መንግስቲ ንክንፍጠር እዩ። ግዝያዊ መንግስቲ እንድሕር ተፈጢሩ፣ ሃገራውያን ኣብ ዙርያኡ ክጥርነፉ ክእሉ እዮም። እተን መንግስትታት እውን ክሰምዑ ክእሉ እዮም። ቀዳመይቲ መንግስቲ ክትፈልጠሉ ዝግብኦ ድማ ምናልባሽ መንግስቲ ኢትዮጵያ ክትከውን ትኽእል። ግን ኣፍሪስናዮ ባዕልና፣ ፈሪሱ ኣብ ሰንከልከል እዩ ዘሎ። ሕጂ እውን ተስፋ ከይቆረፅና እንተሓደ እንተወሓደ ናብ ግዝያዊ መንግስቲ ናብ መፍጠሪ ከብፅሓና ዝኽእል ትዕግስቲ ከድልየና እዩ ዝብል ጥራይ እየ ክህበካ ዝኽእል ክብሮም። እሞ ብዙሕ የቐንየለይ። ኦኬ፣ ክንቅፅል ኢና ክቡራት ኣሕዋት። ሓፍትና ኣጋዚት፣ ኣጋዚት ኣለኺ ዶ? ኣጋዚት፣ ኣጋዚት። ኦኬ፣ ኣጋዚት ክሳብ ትመፃና እሞ ላይን ሃርት ኣለኻ ዶ? ላይን ሃርት፣ ጎ ኦን። እወ፣ ኣለኹ፣ ኣለኹ። እስማዕ እንተለኹ ሓደ ሓደ። እስማዕ ኣለኹ ዶ? ኦኬ። ኦልራይት። ግዜ ነዊሕና ገለ ክብል ሰሚዐ ክቡር ጋሻና እሞኒ፣ ሕጂ ሲ ተሰኪፈ ክሓትት ከማን ብዙሕ ክሓትት ተሰኪፈ፣ ግን ሕቶታት ኣለኒ እዩ። ሶ ክሓትት እየ እሞ እንተተኻኢሉ ደሓን ትምልሱለይ፣ እንተዘይተኻኢሉ ከዓኒ ይርድኣኒ እዩ፣ ጸገም የለን ማለት እዩ። ሶ መጀመርታ ሕቶይ፣ ይጽሕፈን እንድየ ዘለኹ እተን ሕቶታት መታን ክሊየር ክገብረን። እታ መጀመርታ ሕቶይ ኩሉ ግዜ ኣብዚ ተጨቃጨቀኛ ኣሕጽር ኣቢልኩም መታን ክትምልሱልና፣ በቲ ግሩና ዝነበርኩም ታሪኽ፣ ኤርትራ ትበሃል ከም ሃገር መጠን ቅድሚ 93 ነይራ ዶ ኣይነበረትን? እዚኣ ትኽ ዝበለት ሕቶ እያ ማለት እዩ። ኣብቲ ፌደሬሽን ዝበሃል ዝነበረ ከዓኒ፣ ፌደሬሽን ብሓይሊ ጎምፂፁ ሃይለ ስላሴ ድዩ የእትዩና ወይስ እቶም ኣብኡ ዝነበሩ፣ ኣብቲ እዋን እቲ ዝነበሩ ሰበ ስልጣናት ኤርትራውያን እዮም ምስ ሃይለ ስላሴ ተሰማሚዖም ንኤርትራ ኣኔክስ ገይሮማ ወይ ድማ ሓዊሶማ። እዚኣ ማለት እዩ። እታ መጨረሽታ ሕቶ ናተይ ዘላ ከዓኒ፣ ኩሉ ግዜ ንሰምዕ፣ ንሕና ቅዋም ከይንገብር፣ ኤሌክሽን ከይንገብር፣ ዲሞክራሲ ንኸይንገብር እቲ ዶብና ጌና ስለ ዘይተሓንጸጸ እዩ ዝብል ምስምስ ይመጸና እሞኒ፣ እቲ ዶብ ዘይምሕንጻጹ ካብ ቅዋም ምግባር፣ ካብ ዲሞክራሲ ምግባር፣ ካብ ኤሌክሽን ምግባር ጠጠው ከብለና ዝኽእል ድዩ? እወ እንተ ደኣ ኮይና እታ መልሲ ከኣ በየናይ መገዲ እዩ ጠጠው ዘብለና? ናይ መጨረሽታ ሕቶይ ምስናይ ይቕሬታ ራብዓይቲ ውስኽ ኣለኹ ማለት እዩ። ነቶም ተቃወምቲ ደንበ ዝበሃሉ ስፐሲፊካሊ ከዓ ነቲ ባይቶ ዝበሃል እቲ ሜር ናቶም ዘየሰማምዕ ምኽንያት እንታይ እዩ? ናይ ስልጣን ግድም ወይስ ናይ ፖለቲካዊ ናይ ዕላውን ፍልልዩ ከዓ ማለት እዩ። እታ ናይ መጨረሻ ሕቶይ ምስናይ ክብሬታ ይቐንየለይ። ማይክ ፍሪ። እታ ራብዓይቲ ሕቶ ድገመ። ኦኬ፣ እታ ራብዓይቲ ሕቶ ትብል ነቶም ተቃወምቲ ደንበ ዝበሃሉ እቲ ሜጀር ወይ ድማ እቲ ዝዓበየ ዝፈላልዮም ዘሎ ናይ ዕላማ ወይ ናይ ፖለቲካ ፍልልያት ድዩ ወይስ ናይ ስልጣን ቅድድም እዩ? ምኽንያቱ ጸላኢና ሓደ፣ ሕማምና ሓደ፣ ፈውስና ሓደ እንከሎሲ ፋሕ ብትን ኣእቲና ዘሎ ምኽንያትሲ እቶም ኣብ ተቃወምቲ ደንበ ዘለዉ ሰበ ስልጣን ናይ ስልጣን ቅድድም ስለ ዝገብሩ ዘለዉ ድዮም ወይስ ናይ ብሓቂ ናይ ዕላማ ፍልልይ ስለ ዘለዎም እዮም ትብል ዘላ እታ ሕቶይ። ሰሚዕኩምኒ ክትኮኑ ተስፋ ገብር። ኣርባዕተ ሕቶታት ሓቲትካ፣ በብሓደ ክወስደን እየ። ናይ ኤርትራ ትበሃል ሃገር ነይራ ድያ ዝበልካዮ፣ ሓጻር ደኣ ኢልካዮ እምበር ነዊሕ እዩ። ስለምንታይ ብዛዕባ ታሪኽ ሃገራት ኢኻ ልዒልካ። ብሪጣንያ ትበሃል ነይራ ድያ መዓስ እያ ከምኡ ኮይና? ህንዲ ትበሃል ነይራ ዶ መዓስ እያ ከምኡ ኮይና? ኤርትራ ትበሃል ሃገር ኣይነበረትን። ባሕሪ ኤርትራ ዝበሃል ግን ነይሩ። መረብ ምላሽ ትበሃል ሃገር ነይራ። ደሓር እውን እዚ ሓማሴን ኣውራጃ ዘይኮነ ሓማሴን ትበሃል ሃገር ከዓ ነይራ ንኩላ ኤርትራ። ስለዚ ኩሉ ሳዕ፣ እቲ ባሕሪ ነጋሲ ክህልወና ከሎ እታ ድማ ንኤርትራ ዝገዝአ ኣካል ኣብ ውሽጢ ምድሪ ሓበሻ ማለት እየ ኣይነበረን። በጀካ፣ ንጉሰ ነገስት፣ ሃፀ ዮሃንስ ምስ ነገሱ ኣሉላ ኣብ ኤርትራ ከክንዲ ወልደ ሚካኤል ክገዝእ ምስ ጀመረ። ተረፈ ብቐጥታ ንኤርትራ ዝገዝአ ንጉስ ናይ ኢትዮጵያ ከም ዘይነበረ ክትፈልጥ ግባእካ። ስለዚ ምስዚ ኩሉ ዝጠቐስክዎ ኤርትራ ምስ ንጉሳ ሽማ ደኣ ኤርትራ ኣይትበሃልን ነይራ እምበር ነይራ እወ። ባሕራ ግን ባሕሪ ኤርትራ ትበሃል ነይሩ። ናይ ኢትዮጵያ ታሪኽ ምስ መጽሓፍ ቅዱስ ዝተሓሓዝ እዩ ከም ትፈልጦ። ኤርትራ ድማ ምስ ሙሴ ከም ዝተሓሓዝ ክንርስዕ የብልናን። እወ እቲ ቀይሕ ባሕሪ ዝበሃል ባሕሪ ኤርትራ ማለት እኮ ሬድ ሲ ወይ ምእንቲ ከይንደናገር። ስለዚ ታሪኽ ናይ ኤርትራ ወላ ካብ ታሪኽ ናይ ኢትዮጵያ እውን ብዙሕ ዝመስለካ እንተዘይቀዲሙ ኣይድሕርኒ። ካልኣይ፣ ከመይ ጌራ ኤርትራ ምስ ኢትዮጵያ ተጸንቢራ ዝበሃል እዩ። እሱ ብዙሕ መጽሓፍቲ ከተንብብ ትኽእል ኢኻ። ናይ ኣለም ሰገድ እውን ከተንብብ ትኽእል፣ ሰለስተ መጽሓፍቲ። ናተይ መጽሓፍ እውን ከተንብባ ትኽእል ኢኻ። ማለት ሲ ኣብዚ ፓልቶክ ዝሕተት ሕቶ ኣይኮነን። እዚ ብቐጥታ ታሪኽ ኮይኑ ፒስ ሚል ኣነክሴሽን ይበሃል። በብቑሩብ ኤርትራ ከመይ ጌራ ከም ተገዝአት መዓት መጽሓፍቲ ኣለዉ፣ ከይስልችየካ ደኣ እምበር እየ። ግን ብናተይ መጽሓፍ ጀምር ደሓን። እሱ ብኸምኡ ክውድኦ እየ። ብዛዕባ ናይ ዶብ ግን ምእንቲ ዴሞክራሲ ከይፈጠር ኣብ ኤርትራ፣ ኣብ ውግእ ኣእትዩና ዝበሃል ርእይቶ ብጣዕሚ ድልዱል ርእይቶ እዩ። ንዕኡ ዝድግፉ ሰባት ድማ ብዙሓት መምህራናት፣ ምሁራን ከም ዘሎ ከይትርስዕ። እንድሕሪ ውግእ ምስ የመን፣ ኩራ ምስ ሱዳን፣ ከምኡ እውን ውግእ ምስ ኢትዮጵያ እንተዘይህሉ መዓልቲ ምጸንሐ ኤርትራ፣ ሓዳሽ ኤርትራ ናይቶም ኣዝማሪኒ ኣብ ኣስመራ ዝገዝኡ ዘለዉ ኣይምጸንሐትን። ቁሩብ ምስ ጸንሑ እቲ ተጋዳላይ እንዶ ክግልብጦም ቁሩብ ተሪፍዎ ነይሮም። ኣታሊሎም እዮም ኣብ ዓዲ ዃላ ደሓር ኣሲሮሞ እምበር ገርህ ልቡ ተጋዳላይ። ስለዚ ንግዚኡ እዚ መልሲ ዝሃብኩኻ ይኣክል እዩ በሃላይ እየ። ናይ ዶብ፣ ናይ ስልጣን ድዩ ዘባእሶም? ፖለቲካ ኣብ መወዳእትኡ ምስ ጸመቕኳዮ ናይ ስልጣን ጉዳይ እዩ። ግን ስልጣን ናይ መን? ስልጣን ናይ ሃይማኖት ዲኻ ትፈጥር ደሊኻ? ስልጣን ናይ ኣውራጃ ዲኻ ትፈጥር ደሊኻ? ስልጣን ናይ በቲ ዝብልዎ ዲኻ ትፈጥር ደሊኻ እዩ ዘባእስ እምበር፣ ስልጣን ናይ ሃገረ ዓዲ ኤርትራ ወይ ድማ ብሄረ ኤርትራ እንታይ ከባእሰካ? ፖለቲካ ፓርቲ ፈጢርካ ምረጹኒ ምባል ጥራይ እዩ። እዞም ተቃወምቲ ግን ከምዚ ትፈልጦ ጸቢቅካ ጽሑፋት እውን ክንደይ ኣንቢብካ ኢኻ ክሳዕ ዝስልክየካ። ውድባት ናይ ሃይማኖት መሊአን እየን፣ ውድባት ናይ ብሄር ዝበሃላ መሊአን እየን፣ ውድባት ናይ ኣውራጃ እውን ብግልፂ ኣይተባህላን፣ ግን ዳርጋ ውድባት እየን። ብዙሓት ድማ እዘን ናይ ኣውራጃ ኢትዮጵያ ዝሕሸና ዝብላ ከዓ ውሽጢወን እዩ። ነታ ኤርትራ ትበሃል ምቕታል ጥራይ እዮም ደልዮም፣ ነታ ሸምትያ። ነታ ልኡላውነት፣ እታ ልኡላውነት ኣይትርከብን እያ። ካብ ልዓልናዮ እቲ ጉዳይ፣ እዞም ፌደሬሽን፣ ኮንፌደሬሽን ኢሎም ዓጀውጀው ዝብሉ ዘለዉ እንታይ እዩ? ነታ ሶቨረንቲ ትበሃል ንኽምንጥሉ ዘይኮነን። ብሓቂ ንሓዊ ሰንጋል የመስግኖ። ብቐዳማይ ኣብዚ ገዛኹም ዝሃቦ መልሲ፣ ተረዲኡኒ እንተኾይኑ ሰንጋል ንደግያት ባህታ ሰገነይቲ ሓዎም እዮም ነይሮም። ከምኡ እውን እንዳ ስድራ ቤት እንዳ ሃይለ ድሩዕ እዮም። ጥዑም ሽም እዩ፣ ጥዕምቲ ሽምቲ። ብጣዕሚ ተሓጒሰ በቲ ዘቕረቦ ናይ ምሁራን ምክልኻል፣ ነቲ ኣብቲ ኣኼባቲ ዝተገብረ ዓጀውጀው መልሓሱ ቆሪጹሉ እዩ። እሞ ምስጋናይ ኣሕልፉለይ ኢኹም በጃኻትኩም። ንግዚኡ ነተን ሕቶታትካ ኣብዚ ጠጠው ከብል። ታንኪዩ ክቡር። ሓንቲ ንእሽተይ ንእግረ መገድኹም መጽሓፈይ ብኣ ጀምር ኢልኩም እሞ፣ እታ መጽሓፍ እንታይ ሽማ ይሓቱ ኣለዎ እሞ ገለ ግዱሳት ኣሕዋትና፣ እታ መጽሓፍ ታሪኽ ሓዘል ዝኾነት መጽሓፍኩም እንታይ ብሽማ እንድሕር ሓቢርኩሞም ኣብታ ትቕጽል ሕቶ ንኸዘኻኽረኩም ኢለ። ኣጋዚት ሓፍትና እንድሕር ኣለ ኮንኪ፣ ጋሻና ይምልስ ኣለኹ፣ ይምልስ ኣለኹ። ኦኬ፣ ኦኬ። ኤሪትሪያ ኤንድ ኢትዮጵያ ትብል። ኦኬ፣ ታንክ ዩ፣ ታንክ ዩ። ሰሚዕኩም ኣለኹም። ብትግርኛ ድማ ኣብዚ ቁሩብ ኣዋርሕ፣ ሰለስተ ኣርባዕተ ኣዋርሕ ተርጒማ ተወዲኣ እያ፣ ግን ክሳዕ ማሕተማ ተጸበዩኒ፣ ብትግርኛ እውን ክትዝርጋሕ እያ። ኦኬ፣ ታንክ ዩ። እሞ ክንቅጽል ኢና። ኣብ ሪጋ ዘለኹም፣ ኣጋዚት ተመሊስኪ ተኾንኪ ሓፍትና ኣጋዚት ወይ ጊደይ፣ ካልእ ሕቶ ድሕሪ እዚኣ ኸዓ ሕቶ ናይ ገዛ ክንሓተት ኢና። ኦኬ፣ ጊደይ ኣለኻ ዶ? ጊደይ። ሓይሊ መንእሰይ ዘየለዉ እንተኾይኖም፣ ቀጻሊ ነይራትኒ፣ ንሳ ዝመለሰለይ ሕቶ ሓንቲ ቀጻሊት ሕቶ ነይራትኒ። ኦኬ፣ ጎ። ኦኬ፣ ቴንክ ዩ ሓይሊ መንእሰይ። እስማዕ እንተለኹ። ሰሚዐኩም እየ፣ ዶክተር ተድላ ባይሩ። ባይ ዘ ወይ፣ እታ መጽሓፍ ጽሒፈያ ኣለኹ። ኣይ ሆፕ ከኣ ብእንግሊሽ ኣላ ክትከውን ተስፋ ይገብር፣ ምኽንያቱ ትግርኛ ናተይ ብጣዕሚ ድኹም እዩ። ኤሪትሪያ ኤንድ ኢትዮጵያ ባይ ተድላ ባይሩ ኢለ ጽሒፈያ ኣለኹ። ቸክ ክገብራ እያ ባይ ማለት እዩ። ሕሩይ ተድላ ባይሩ። ኦ፣ ሕሩይ። ኦኬ፣ ሌት ሚ ራይት ዳት። ጋት ኢት። ሕሩይ ተድላ ባይሩ። ኦኬ። እቲ ቀጻሊ ሽማ ግን፣ እቲ ቀጻሊ ሽማ ክነግረካ፣ a front row look, a front row look at issues of conflict and the potential for a peaceful resolution እያ ትብል። ኣብ ሬድ ሲ ዝተባህለት ሓታሚ ኣብኡ ኢኻ ትረኽባ። ሬድ ሲ። ኦኬ። ብእንግሊሽ ኣላ እንድያ ሓቀይ? ብእንግሊዝ እያ፣ ብትግርኛ ከኣ ኣብዚ ቀረባ ክትወጽእ እያ። ኖ፣ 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 እታ ናይ እንግሊሽ ትኣኽለኒ እያ ንዓይ። እታ ትግርኛ ኣየንብባን እየ እኮ እየ ዝብል ዘለኹ። እሞ ብእንግሊዝ ወፂኣልካ ኣላ። ጽቡቕ፣ perfect, thank you. I will find that. So ብእንግሊሽ ካብ ተጻሕፈት፣ in fact እታ ሕቶ ናተይ ብእንግሊሽ ከቐምጣ እሞ መጀመርታ፣ ዳሓራይ ወላ ብትግርኛ ወይ ክትርጉማ ክእል እየ ወይ ክትትርጉሙዋ ትኽእሉ ኢኹም ንስኻትኩም። My question is, if Eritrea was in fact a country, then why the need for referendum in 1993? According to your comments, Eritrea was really annexed by King Yohannes, not Haile Selassie. Eritrea and Ethiopia ትብል ከዓ እታ ናትካ እታ ሽሙ ኣብዚ ጽሒፈያ ዘለኹ ማለት እዩ። So እታ ሕቶ ናተይሲ እንተ ደኣ ኤርትራ ኦልሬዲ ሃገር ነይራ ኮይና ካብ ቀደሙሲ እቲ ናይ 93 ረፈረንደም ንምንታይ ኣድልዩ? በቲ ናትኩም ኣዘራርባ ከኣኒ ኤርትራ ኣብ ግዜ ሃይለ ስላሴ ዘይኮነት ኣኔክስድ ኮይና ምስ ኢትዮጵያ፣ ኣብ ግዜ ኣጼ ዮሃንስ እያ ኣኔክስድ ኮይና ማለት እዩ። ካብኡ ጀሚራሲ ኤርትራ ትበሃል ሃገር ኣይነበረትን ማለት ድዩ ንኽብል ኢለ። I hope እታ ሕቶ ክሊየር እያ መስለኒ። ማይክ ፍሪ። እታ ሕቶ ሓቂ ዘረባ ክሊር እያ። እቲ መልሲ ናተይ መልሲ ብስርዓት ኣይገለጽካዮን ኣለኻ። ኣነ ዝበልኩ ኤርትራ ዝበሃል ሽም ከም መንግስቲ ኤርትራ ትበሃል ኣይነበረትን። ባሕረ ኤርትራ ግን ዝበሃል ነይሩ። ግን መጸውዒ ነይርዋ። ብነገስታት ኢትዮጵያ ድማ ብቐጥታ ተገዚኣ ኣይትፈልጥን። እቲ ሓደ መረብ ምላሽ እዩ ዝብል ሽማ። እቲ ሓደ ግዝኣት ባሕረ ነጋሲ እዩ። እቲ ሓደ ድማ ነዛ ኣውራጃ ሓማሴን ዘይኮነስ ኩላታ ኤርትራ ሓማሴን ተባሂላ ትጽዋዕ ነይራ ኢለካ። በጀካ ኣጼ ዮሃንስ ምስ ነገሱ እንተዘይኮይኑ ብቐጥታ ድማ ብነገስታት ኢትዮጵያ ኢለ ሕዞ እዚ ይምዝገብ እዩ ዘሎ። ናይ ሬፈረንዱም ከዓ ክንመጽእ፣ ኤርትራ ናይ ጥልያን ኮሎኒ ስለ ዝነበረት ኩለን ኮሎኒያታት ናይ ዓለም ድማ ነጻነትን ግን ብቓ ክትረክብ ኣይከኣለትን። ስለምንታይ? እቲ ጥልያን ስለ ዝተሸነፈ ናብ ኲናት። እቲ ጉዳይ ናይ ኤርትራ እንታይ ኮይኑ? ናይ ሓንቲ ዝተሸነፈት ሃገር ግዝኣት ኢሉ ስለ ዝተቖጽረ እዩ። ብቐጥታ ኣብ ሕቡራት መንግስታት ከይዱ፣ ኣብ ሕቡራት መንግስታት ድማ ብፈደሬሽን ተፈቲሑ። ነቲ ፈደሬሽን ድማ ንጉስ ሃይለ ስላሴ ቀስ ብቐስ፣ ቀስ ብቐስ ኣብ 1962 ድማ ብቐጥታ ኣብ ግዝኣት ኢትዮጵያ ኣእትዮሞ። ስለዚ ህዝቢ ኤርትራ ድማ ካብ 58 ጀሚሩ ክሳዕ 1990 ብፖለቲካን ብወተሃደራዊ ኣገባብን ተቓሊሱ። እዚ ቃልሲ እዚ ብወተሃደራዊ ኣገባብ ነጻ ወጺኡ ብህዝቢ ኤርትራን ብተጋደልቱን። ግን ዓለም ለኻዊ ተፈላጥነት ምእንቲ ክህልዎ ብሕቡራት መንግስታት ዝተሰናደኤ ሬፈረንዱም፣ ህዝቢ ኤርትራ ምስ ኢትዮጵያ እንተተሓወስካ ዶ ይሕሸካ ወይስ በይንኻ እንተኾንካ ሃገርካ ነጻን ልኡላዊነትን እንተኾነት ዶ ይሓይሽ ተባሂሉ ብሕቡራት መንግስታት ዝምሕደር ዝነበረ ሬፈረንዱም እስትፍታእ ብኡ 99 ክንደይ ነጥብታት ኣነ ነዊሕ እዋን ዝተቓለስኩ ብነጻነተይን ብልኡላውነተይን ዝነብር ህዝቢ እየ ኢሉ ድማ መሪጹ። እዚኣ እያ እታ ዘረባይ። እዚ ዝዝረብ ዘሎ ድማ ኩሉ ምዝጉብ እዩ። ምእንቲ ኣብቲ ዝበልኮ ዘረባ ትርጉማት ካልእ ከይኣቱ ምእንቲ፣ ናብዛ ሕቶ እዚኣ ዘረባይ ወዲኤ። ታንኪዩ፣ ታንኪዩ ክቡር ጋሻና። ምስኣ ናይ ፌደሬሽን ዝመጸት ወይ ሪፈረንዶም ዝመጸት ሓንቲ ሕቶ ኣላ ካብ ገዛ ክቡር ጋሻና። ንሳ ኸኣ ኣብቲ እዋን ናይ ፌደሬሽን ኤርትራ ኣብ ትሕቲ ኢትዮጵያ ክትቁረነሉ ከላ እቲ ፌደሬሽን ን10 ዓመት ዝብል ገደብ ነይርዎ ዶ? ናይ ግዜ ክስታይ ነይርዎ ዶ? ን10 ዓመት ዝብል ንዕኡ ነይርዎ ዶ ኣይነበሮን? ነዚኣ ቁሩብ መብርሂ ተሂብኩምና ጽብቕቲ ነይራ። እቲ ፌደሬሽን ክትቁረን ከላ ኤርትራ ኣብ ትሕቲ ኢትዮጵያ ን10 ዓመት ዝብል ናይ ግዜ ገደብ ነይርዎ ዶ ኣይነበሮን? ታንኪዩ ጋሻና። ናይ 10 ገደብ ኣይነበሮ፣ ናይ 100 ዓመት ኣይነበሮ። እንታይ ደኣ እዩ ዝብል እቲ ውሳኔ ሕቡራት መንግስታት፣ ብዘይ ኣግባብ፣ ብዘይ ሕጊ እዚ ፌደሬሽን ምስ ዝፈርስ፣ ነቲ ጉዳይ ሕቡራት መንግስታት ከም እንደገና ኣብ ኢዳ ከተእትዎ እዩ ዝብል። ግን ንጉስ ሃይለ ስላሴ ወይ ንጉሰ ነገስት ድሕሪ 10 ዓመት ኣእትዮማ ኣብቲ ኤርትራ። እቲ ሰብ ከዓኒ ነዘን 10 ዓመት እዚአን ርእዩ እዩ ዝዛረበለን። ኦኬ፣ ክንቅጽል ኢና። ኣጋዚት እንድሕር ደይመጸት ናብ ሆፕፉሊ፣ እስከ ሆፕፉሊ ምልክት ሃቡና ኣብ ሪጋ ዘለኹም ሽምኩም ንጽዋዕኩም ከለና ሬድ ኦፍ ስለ ዘለኩም። ሆፕፉሊ ኣለኻ ዶ ምሳና? ሰላም። ኦኬ፣ ማይክ ንዓኻ ክቡር ሓው። ሕራይ፣ ጽቡቕ። ተጋዳላይ ሕሩይ፣ ከመይ ኣለኻ? ኣነ ባሻ እየ። ከመይ ትኸውን? እንቋዕ ደሓን መጻእካ። ምስ ስድራ ቤትካ ኩሉ ከመይ ትኸውን ኣለኻ? ብጽቡቕ ክትህሉ ከኣ ተስፋ ንገብር። እምበኣር፣ ምናልባት እውን ገለ ገለ ቅድመ ኩነት ናይ ሕቶይ ካብ ካልኦት ክፍለ ክእል እዩ፣ ምኽንያቱ ዝያዳ ስለ ዝፈልጠካ ማለት እዩ። ናትካ ሌጋሲ ኣነ ዝሪኦ ኣብ ተጋድሎ ሓርነት ኤርትራ እንተኾይኑ፣ ብመሰረቱ ካብ ንእስነትካ ኣብ ቃልሲ ዝዓበኻ ኢኻ ማለት እዩ። ሓደ ወይ ብምሉኡ ወይ ድማ ብኸፊል ነቲ ዴሞክራሲያዊ ሕንጻጻት ናይ ተሓኤ ዘሰናዳእካ ሰብ ምዃንካ፣ ካልኣይ ድማ ጸረ ሕድሕድ ኲናት ሙሉእ ህይወትካ ደው ዝበልካ ምዃንካ፣ ሳልሳይ ከኣ እዚ ሕጂ ክትብሎ ዝጸናሕካ ስትራተጂ ዓዲ ዝብል ዝኣመንካን ዝተቓለስካን ምዃንካ፣ እዚ ብናተይ ገምጋም ብሕጽር ዝበለ መንገዲ ናትካ ሌጋሲ እዩ። ማንም ሰብ ከኣ ዝወስደን። ናብ ሕቶይ ክኣቱ። ታሪኽ ናይ ቃልስኻ ብምሉኡ ናይ ኣመራርሓ ህይወት እዩ። ምእንቲ ምልኣት ዘለዎ ዲሞክራሲያዊ መራሒ ክትከውን፣ ራብዓይ ሌጋሲ ብናተይ ዝርዝር፣ ብናተይ ኣገማምታ ከተመዝግብሲ፣ እንታይ ስትራቴጂካዊ ጉድለት ዝገበርካዮ ኣብ ታሪኽካ ክትሕብር ትኽእል? እዚ እንታይ ማለት እየ? መጽሓፍካ እውን ርእየዮ እየ። ገምጋም ዝሃቡ ሰባት እውን ኣለዉ፣ ከም በዓል ሰመረ ሃብተማርያም ኣብ ዓወተ። ንዓኻ ጥራይ ዘይኮነ፣ ኩሎም ጸሓፍትና ሕጽረታቶም ዘይሕብሩ ምዃኖም፣ ጉድለታቶም ዘጋጠሞም ጌጋታት ዘይሕብሩ ብምዃኖም፣ ዘሕዝን እዩ ይብል ማለት እዩ። ሾክ ካብ ዝገበሮ ነጥቢ ንሱ እዩ ማለት እዩ። ከምዚ ምግባር እንተዝግበር ኣበይ ምበጻሕና? ዝያዳ ተመራጺ ምኾነን ዝያዳ መሃሪ ምኾነን ትሕዝቶና ማለት እዩ። እሞ እንታይ ክትጠቅስ ትኽእል? ካልኣይ፣ ዴሞክራሲያዊ ተረድኦን ኣስተዋጽኦን እንዳሃለወካ፣ ውድብካ የሕቂቕካ ናብቲ ዲክታቶርያዊ ኣመራርሓ፣ ማለት እዚ ኣዝማሪኒ ትብሎ ዘለኻ ሕጂ፣ ክትጽንበር ዘምረጸካ ንምንታይ? ነቲ ናትካ ሌጋሲ ዘፍርስ ዶ ኣይኮነን? ኣብ ጀርመን ከም እትዝክሮ ምስ በዓል ወዲ ፍቓዱ ፍስሃየን ኣብኡ ተራኺብና ኣብ ተመያየጥናሉ እዋን፣ ክትከዱ ክትመርጹ ከለኹም ስለምንታይ ኢልና ክንሰማማዕ ኣይከኣልናን። በሉ ኣብኣ ትረኽብዋ ኢልናኩም፣ ረኺብኩማ ከም ትምለስ ከኣ ኮንካ ማለት እዩ። ነዚ ጉዳይ እዚ ከም ምንታይ ትግምግሞ? ነዚ ሕጽረታት እዚ ኢለ ኣነ ዝቖጽሮ እንታይ ሚዛን ትህበሉ? ሕጂ ከብዚ እዋን እዚ ምስ መድረኽ ሳልሳይ ማለት እዩ፣ ምስ መድረኽ ኮይነ ናቶም ኣባል ቦርድ ኣለኹ ትብል ኣለኻ። ነዞም ኣባል ቦርድ ትብሎም፣ ኣባል ቦርድ ኮንካዮም ዘለኻ መድረኽ ኣብ ስትራተጂ ዓዲ ናትካ ስለ ዝኣመኑ ዲኻ ዋላ ካልእ እንታይ ትጽቢታት ስለ ዝረኣኻሎም እዩ? ብሪ እና ኣመስገንኩኻ ንኹሉ ኣቀራርባኻ የቐንየለይ። ሃሎ ባሻይ፣ ከመይ ኣሎኻ? እስኻ እውን ብሸነኽካ ምስ ስድራኻ ቤትካ፣ ምስ በዓልቲ ቤትካን ደቅኻን ብድሓን ክትህልወለይ ብጣዕሚ ተስፋ እዩ። እቲ ዕድል ሕማቕ ኮይኑ እምበር ንዓኻ ዝመስሉ፣ ንዓይ ዝመስሉ ካልኦት እውን ሙሉእ ዕድሚኦም ዝተቓለሱ ኣብ ስደት ክንርከብ ኣይምተገባኣናን። ኣብ ሃገርና ከይድና ደቅናን ደቂ ደቅናን ክንምልምል እዩ ዝግባኣና ነይሩ። ነተን ዝጠቐስካለይ ሌጋሲ ብዙሕ የመስግነካ። እዚ ድማ ማለት ብትግርኛ በስ ማለት ሲ ለጋስ ክንብሎ ንኽእል ኢና። ማለት ገዚፍ ልግስና ካባኻ ኢለ እየ ዝቖጽሮ። የመስግን። ብዛዕባ ጉድለት እንተመጺካ ሰብ እንዲና ካብቲ ጉድለትና መንፍዓትና እዩ ዝረአየና። ጉድለት ሰብ እዩ ክነግረና ዝኽእል። ምስ ነገረና ድማ ስለምንታይ ጉድለተይ ነጊርኩምና ኢልካ ጫጭ ምባል ኣየድልን እዩ። ነቲ ዝተኣመተልካ ጉድለታት ግን ገምጊምካ፣ ምናልባሽ ሓቂ ክኸውን ይኽእል ኣብዚኣ ሸነኽ እዚኣ፣ ኣብዚኣ ግን ዝኣክል ሓበሬታ ስለ ዘይነበሮም ኣብቲ ገምጋሞም ተጋግዮም ነይሮም እናበልካ እዩ ዝኽየድ። ጌጋ ኣይነበረንን ግን ክብል ኣይክእልን እየ። ስለምንታይ ከምኡ ምባል ኣብ ካልእ ነገር እዩ ዘብፅሓካ። ኣነ እውን ንርእሰይ ከም ፀይፍ እየ ዝቆፅሮ። ሓንቲ ግን ኣላ፣ ኩሉ ሳዕቲ ንዓይ ዝገዝኣኒ ሓሳብ፣ ከምቲ ንዓኻ እውን ዝገዝኣካ፣ ከምቲ ንብዙሓት ሙሉእ ዕድሚኦም ዝተቃለሱ ዝገዝኣ፣ እቲ ሃገራውነት ዝበሃል እዩ። እቲ ሃገራውነት ሲ ይገዝኣና እዩ። ኣብዚ ዝጠቐስካዮ ግዜ ህዝባዊ ግንባር እንታይ ምዃኖም ጠፊኡና ኣይኮነን። እቲ ንፅሕፎ ዝነበርና ከማና ገይሩ ንEDM ማለትካ እንዲኻ፣ ብግልፂ ነቲ ሲስተም እንታይ ምዃኑ ገና ኣብ ስልጣን ከይበፅሑ ከለዉ ክሳዕ ሴሚ ፋሽስት እኳ ኢና ንብሎም ነርና። ባሻይ፣ እቲ ፅሑፋት ኩሉ ምሳይ ኣሎ። ኣብታ ትመፅእ ዘላ መፅሓፍ ድማ እቲ ናይ ቅድም ፅሑፋት ኩሉ ደሚርና ደማሚርና ከነውፅኦ እንዲና፣ ሳልሳይ መፅሓፈይ ክትከውን እያ። ስለዚ ምናልባሽ ኣነ ዝብል እንታይ እዩ፣ እቲ ሃገራውነት ስለ ዝመርሓና ይብል፣ ግን ምእንቲ ንነፍሰይ ከመስግን ኢለ ዘቕረብክዎ ክኸውን ይኽእል እዩ። ዝኾነ ይኹን ወቐሳ ብፅሑፍን ብቃል ግን ክቕበል ኣነ ቅሩብ እየ፣ ሰብ እየ። ሰብ ከም ምዃነይ መጠን ድማ ድኹም እየ። ብዙሕ የቐንየለይ። ኦኬ፣ ታንክ ዩ፣ ታንክ ዩ። ክንቅፅል ኢና። ወዲኦም እዮም መስለኒ ጋሻና። ጋሻና ወዲኦም እዮም። ኣብ ሕቶ ክንቅፅል ኢና። ኦኬ። ኣይወደቐትኩምን ወይ እስከ ማይክ እያ ወዲቓቶም እያ መስለኒ። ጋሻ እስከ፣ ኖ፣ ኣይወደቑ። ምስ ባሻይ ወዲአ ኣለኹ። ኦኬ፣ ኦኬ፣ ጋሻና። ኦኬ። ኣጋዚት እንድሕር ደየላ ናብ ተመሃራይ ክንሰግር ኢና። ተመሃራይ ሰለስተ። ሎሚ እኮ ኩልና ተመሃሮ ኢና ዘለና። ንበይንኻ ኮንካን ተመሃራይ። ተመሃራይ፣ ማይክ ንዓኻ ኣለኻ ተኾንካ ተመሃራይ ሬድ ኦፍ እዩ ዘለካ። ኦኬ፣ ጎ ኦን። ሰላም ንኩልኹም። መጀመርያ ንጋሻ ድማ እንኳዕ ደሓን መጻኻ ናብዚ ገዛ። እዚ ትገብረልና ዘለኻ ኣስተምህሮ ብጣዕሚ እንዳመስገንኩ ሕቶ ክሓተካ እዩ። ኣነ ክሓታ ዝደሊ ዘለኹ ሕቶ እንተ ደኣ ኮይኑ፣ እዚ ናትኩም ውድብ ወይ ከዓ ሰልፊ ክኸውን ይኽእል፣ ስትራቴጂ ዓዲ ዝበሃል ናብ ሕጊ እንዳባ ክምለስ፣ እቲ ናይ ኤርትራ ሕጊ፣ እቲ ዜግነት ከዓ ዜግነት ዓዲ ክኸውን ገለ ክትብል ምስ ሰማዕኳ መሲልኒ፣ ጌጋ ይኽልኣለይ። ኣብ እቲ ሕጊ እንዳባ ዝበሃል ዝተፈላለዩ ወረዳታት ዝተፈላለየ ሕግታት ከም ዘለዎም ኣብ ኤርትራ ፍሉጥ ነገር እዩ ማለት እዩ። ግን ኣብ ሓደ ዘመናዊት ሃገር ማለት ኤርትራ ዘመናዊት ሃገር ክትከውን እንተ ደኣ ኮይናሲ ኣህዳዊ ዝኾነ ሕጊ ማለት ኣብ ክንዲ ብሕጊ እንዳባ ዝተፈላለዩ ወረዳታት ዝተፈላለየ ብሕጊ ዝዳነዩ፣ ንምሉእቲ ሃገር ኤርትራ ካብ ጫፍ ናብ ጫፍ ክዳኒ ዝኽእል ኣህዳዊ ዝኾነ ሕጊ እንተዝህሉ ዶ ኣይምሓሸን እብል። ሓደ ብዛዕባ እቲ ናይ ዜግነት ከዓኒ ልክዕ እዩ። ቀደም ብዛዕባ ዜግነት ዝበሃል ናይ ዓዲ እዩ ነይሩ። ዝኾነ ይኹን ስደተኛ እንተ ደኣ መፂኡ ከዓ ኣብ ሓደ ዓዲ 40 ዓመት እንተ ደኣ ገቢሩ ወይ ከዓ ተቐሚጡ ማለት እዩ፣ ዜግነት ይወሃቦ ነይሩ ማለት እዩ። ወዲ ዓዲ ክኸውን ነይሩ ማለት እዩ። ወዲ 40 በሃል ማለት እዩ። ግን ኣብዚ ዘመናዊ ዓለም ማለት እዩ ክንርኢ እንተ ደኣ ኮይና ኣብ ኤሮጳ ስደተኛ ኮንካ መፂኻ ኣብ 5 ዓመት እንተ ደኣ ናይ ጡረታ ክፍሊት ከፊልካ፣ እንተ ደኣ ሰሪሕካ፣ ወይ ከዓ 8 ዓመት ብሌጋል ዝኾነ መንበሪ እንተ ኔርካ ዜግነት ይወሃበካ እዩ ማለት እዩ። እምበኣርከስ ኣብ ኤርትራ ልክዕ እዩ፣ ኣብ ብዝተፈላለየ ምኽንያት ካብ ዝተፈላለየ ቦታታት ዝመፁ ሰባት ወይ ከዓ ህዝቢ ኣለውና ማለት እዩ ኣብ ኤርትራ፣ ዓዲ ዘይብሎም ማለት እዩ። ስለዚ እቲ ሕቶ ዜግነት ዝበሃል እንተ ደኣ ኣብ ዓዲ ክኸውን ኮይኑ ሲ ብዙሓት ሰባት መዋእሎም ኣብ ኤርትራ ዝነበሩ ማለት እዩ። ንኣብነት ኣብ ከተማ ኣስመራ ዝነበሩ ክንብሎም ንኽእል፣ ዜግነት ዘይብሎም ክኾኑ እዮም ማለት እዩ። ኣብ ክንዲ ከምዚ ሲ ዋላ እቲ ናይ ዜግነት ሕቶ እውን ሓደ ኣህዳዊ ዝኾነ ሕጊ ብምህላው እቲ ዜግነት ዝበሃል ናይ ኤርትራ ማለት እዩ እንተዝወሃብ ዶ ምሓሸ? ከመይ ፂንኩም ዝሰማዕኹምኒ ብጣዕሚ የመስግን። ነዚ ሕቶ እዚ ክትምለሰለይ ከዓ ብጣዕሚ የመስግነካ ማለት እዩ። የቐንየለይ። ኣነ እውን የመስግነካ። ክልተ ሕቶታት ኢኻ ኣልዒልካ። እቲ ሓደ ንሕጊ እንዳባ ዝምልከት እዩ፣ እቲ ሓደ ድማ ንዜግነት እሞ በብሓደ ክወስደን እዩ። እቲ ሕጊ እንዳባ ከም ስልጣነ ኢና ንቆፅሮ፣ ከም ስነ ምግባር ከዓ ንወስዶ። ስለምንታይ ኣብተን ሕጊ እንዳባታት ኣፅኒዕካየን እንተኾንካ ዝተቐራረባ እየን። ክሳዕ እንስሳ ከመይ ከም ንሕዝ፣ ክሳዕ ኣብ ቤት ፍርዲ ከመይ ከም ንኸይድ፣ ኩሉ ናይ ወዲ ሰብ ናብራ ምስ ስነ ምግባሩ ከመይ ከም ንካየድ፣ ይግባኝ ከመይ ከም ንብል፣ ንምሕደራ ናይ ዓድታት ኢሉ ዝተፈጥረ እዩ። ስለዚ ንሕና ነቲ ስልጣነ ኢና ንሕዝ፣ ግን በቲ ንፈጥሮ ኮንስቲቱሽን መሰረት ድማ ካብቲ ስነ ምግባር ዝመልኦ፣ ካብቲ ታሪክ ተበጊስና ድማ ዘመናዊ ሕገ መንግስቲ ክንፈጥር ኢና። ምሳኻ ኣብዚ ይስማምዓካ። ግን ነቲ ታሪክካ ረሲዕካ ኣይኮንካን ኣብ ባዶ ነፃ ዝኾነ ፅሕፈት ዘይብሉ፣ ታሪክ ዘይብሉ ገፅ ኣይኮንካን ትፅሕፍ። ፅቡቕ እዩ። ካልኣይ እቲ ዜጋ እዩ። እቲ ዜግነት ካብ ሃገር እዩ። ግን ከም ዝበልካዮ እቲ ካብ ደገ ዝመፀ ኸ ዜግነት ክኽላእ ድዩ? ምናልባሽ ኣይነበርካ እንትኸውን ኣብዚ ገዛ እምበር፣ ናይ ኤርትራ ዜግነት ኣብ ክልተ መትከላት ዝተሸኽለ እዩ ኢለ ነይረ። ሓደ እቲ ናይ ዓድታት እዩ። ሓደ ኤርትራዊ ብምንታይ ይፍለጥ? ብዓዱ። ኤርትራዊ ምዃንካ ዝፈልጠካ ኣበይ ዓድኻ ክብለካ ኣሎኒ ግድን እዩ። ሕጂ ንምሳሌ ድሙን ጠቒሰ ነይረ። ኣብዚ ፓልቶካት ኣበይ ዓድኻ ትበሃል ሕቶ ስለ ዘየላ፣ እቲ ዝዝረብ ዘረባታት፣ እቲ ፀይፍታት፣ እቲ ንኤርትራ ነዛ ብርኽቲ ሃገርና ምንሻው ኣይተድልየናን እያ፣ ምስቲ ንተሓወስ፣ ምስቲ ንፀንበር ዝበሃል ዘረባ ዘምፅእ ኣበይ ዓድኻ፣ ወዲ መን ደኣ ኮንካ ኢልና ስለ ዘይንሓትት እዩ። ግን እቲ ሓድሽ ነቲ ዜግነት ናይ ዓዲ ከጥፍእ ደሊ ኣሎ ኢና ንብል ዘለና። እምበር ሰልፊ ጉባኤ ኤርትራ ሓደ ደሪቫቲቭ እዩ ኢልና። ደሪቫቲቭ ካብቲ ወዲ ዓዲ ምዃንካ ተፀሚቑ ዝወፀ መትከል ማለት እዩ ደሪቫቲቭ። ነቲ ሓደ ድማ ኣኩዚቲቭ ኢልናዮ። ብዝተፈላለየ ምኽንያት ስደተኛ ኮይንካ ኣብ ኤርትራ ምስ መጻእካ ዝወሃበካ መሰል እዩ። ሃገርካ ኤርትራ ድማ ተቐባሊት ኣጋይሽ እያ። ብዙሓት ኣለዉ ሕጂ እቶም ኣጋይሽ ንሕና ብሄር ኢና ኢሎም ዓድኻ ክምንጥሉኻ ዝደልዩ ዘለዉ። ካብኡ ንከላኸል፣ ካብኡ ንድሓን፣ ንሕና ሰብ ዓዲ ኮይንና እናነበርና ከሎናስ እቶም እንቋዕ ደሓን መጻእኩም ኢልና ተቐበልናዮም፣ ኪዱ ባዕልኹም ትፈልጡ፣ ብናይ ኣኩዚቲቭ ኮንስቲቱሽን ጥራይ ክንካየድ ኢና። ፕሬዚደንት ከዓ ካብ ከተማታትን ካብ ዕዳጋ ዓርብን ዕዳጋ ሓሙስን ኣምሪፅና ከነምፅኦም ኢና ኣይበሉና። እቶም ንመርፆም ሰባት ካብ ዓድታት ተመሪፆም ክኸዱ ኣለዎም። ምእንቲ እታ ኤርትራ ድማ ዓድታት ኤርትራ ክትከውን። ሎሚ ናትካ ፕሬዚደንት ካብ ዓድታት ተዝኸይድ ነይሩ፣ ፍርቂ ህዝብኻ ምተሰደዶ መስለካ ነይሩ። ኩሎም እቶም ኤይ ዘብሉና ደቅና ኣብ ባሕሪ ዝጠለቑ ጫጭ ዶ መበሉና ነይሮም? ዋይ ኣነ ወይ ኣነ ዶ ምበልና ነርና? 200,000 ስደተኛታት ኤርትራ ኣብ ኢትዮጵያ ዶ ምኸዱ ነይሮም? ካብ ዓድታት መፂእካ ነርካ ተትኸውን፣ ዋ ኣያ ተኽለ ሃይማኖት ዳ እንታይ ክብለኒ፣ ማዕረይ ምዕራፍ ከ እንታይ ክትብለኒ ኢልካ እኳ መሓዘንካ መሓሰብካ ነርካ። ኣብ ኤርትራ ካብ ዓድታት ኢና ነታ ፓርላማ ንፈጥራ። ዜግነት ግን ነቶም ኣኩዚቲቭ መን ክኸልኦም ዳኣኒ? ግን ተስፋ ገብር ኣብ ዓድታት ኤርትራ እቲ ፕሬዚደንት ካብ ዓድታት ዝመፀ ክኸውን፣ እቲ ናይ ወፃኢ ጉዳይ ሚኒስተር ካብ ዓድታት ዝመፀ ክኸውን፣ እቲ ሚኒስተር ኦፍ ዲፌንስ ድማ ካብ ዓድታት ዝመፀ ክኸውን። እዚ ተረዲእካ ተቓለስ። ኣብዛ ነጥቢ እዚኣ መልሲ። ኦኬ፣ ቴንክ ዩ ሕሩይ፣ ሓውና ሕሩይ። ኣጋዚት ወዲቐ ትብሊ ነርኩም ሞኒ፣ ማይክ ናባኺ። ገለ መሰለ ተረጋግጡ ብዙ ይወድቕ። ኣነ ይስምዖም ዘለኹ ዋላ እንታይ ኮይነ ኢለ ነው። ክፅውዑ ክውዕ ኢሎም እዮም፣ ንስኺ ኣይነበርክን መስለኒ። ኣይ ኖ፣ ኣይ ኖ። ኣይሰምዕ ኣይነበርኩን። ኦኬ። ሕረ ንኺድ በል ሕቶና። እንኳዕ ደሓን መጻኻ ጋሻና። ናተይ ሕቶ እንታይ እያ? ኣብዛ መጨረስታ ዝበልካያ ካብ ዓድታት ዝመፁ ፅቡቅ እንዴት ህዝቢ ፅቡቅ እንዲ። ሕጂ እንታይ ዝብል ኣረኣእያታት ኣሎ? ባዕልኻ ክትምልሰለይ ማለት እየ። እዚኣቶም ኮኒ ብመበቆሎም ኤርትራውያን ስለ ዘይኮኑ እዮም ከምዚ ዝብድሉና ዘለዉ። ኣይበልዕ ድየ ኣለኹ? ኣይበልዓኩን። መበቆሎም ኤርትራውያን ስለ ዘይኮኑ እዮም ዝብድሉና ዘለዉ ወዘተ ዝብል ኣረኣእያታት ኣሎ ነው። ከምኡ ማለትካ ዲኻ ዋላ እቲ ባህሪ ናይ ዶም ደቂ ሰባት እዩ ዘገድሰካ? ከመይ ማለትካ ኢኻ? ኣነ ኤርትራውያን ምዃኖም እየ ዝፈልጥ፣ ምክንያቱ ባህሪኦም ጥራሕ እቲ ዘይቁኑዕ ኮይኑ ዝብል እምነት ኣለኒ። ከመይ ትሪኦ ንስኻ ነዚ? ካልኣይ ኣባል ናይ መድረኽ፣ ናይታ ሽማግለ መድረኽ ኣለኹ ኢልካ እሞኒ፣ እዚ ጉዳይ ሳንክሽን ከመይ ኢኻ ትሪኦ? እዚ ጉዳይ ሳንክሽን ከመይ ኢኻ ትሪኦ? መድረኽ ይፃረርዎ እዮም ነዚ ሳንክሽን እሞ ንስኻ ኸ ከመይ ኢኻ ትሪኦ ነዚ ሳንክሽን? ከመይ ኢኻ ትሪኦ? ሳልሰይቲ ሕቶይ፣ ኣብቲ ናይ ባይቶ ኩነታት ትቕፅል ኣለኻ ዲኻ ወይስ ኣይትቕፅልን ኣለኻ? ኩነታትካ ከመይ እዩ? ቴንክ ዩ። ኣሎ። እተን ናይ ዜግነት ተዛሪበየን እየን፣ ምድጋም ኣየድልየንን እዩ። ከምዚ ጎድኡና ኣለዉ፣ ከምዚ ኮይና እንዲና፣ ዒሚም ንበል፣ ንብከ፣ ጫጭ ንበል ኣይኮንኩን ዝብል ዘለኹ ኣነ። ብዛዕባ ትካላት እየ ዝዛረብ ዘለኹ። ምርጫ ኣብ ኤርትራ ክግበር ከሎ ካብ ዓድታት ኣብ ፓርላማ እቶም ይቕሬታ፣ ኣብኡ ዝኣትዉ ድማ ካብ ዓድታት ዝመፁ ኤርትራውያን ዝሓልዩ ንኤርትራ ካብዚ ሕጂ ወዲቕናዮ ዘለና ጭንቂ ዘድሕኑ ኢለ ወዲኤ እሞ ኣብ ካልእ ኣይትውሰድኒ። እዚ ናይ መድረኽ ድማ ሰልፍና ኣብቲ መድረኽ ኣሎ። ኣነ ሕጂ ካብቲ ኣመራርሓ ናይ ሰልፍና ዕረፍቲ ወሲደ ኣለኹ። ብፆተይ እዮም ዘመሓድርዎ ዘለዉ። ብዛዕባ ናይ ዕቃቤ ምልጋስ ሰልፊ ጉባኤ ኤርትራ እዚ ዲክታቶር እዚ ዕድሚኡ ምእንቲ ክሓፅር ዕቃቤ እንተቐፀለ ይሓይሽ እዩ ዝብል መስመር ናይ ሰልፍና። ሰልፍና ዶብ ይተሓንፀፅ ኢሉ ነቲ ፕሬዚደንት ኣብ ኤርትራ ኣስመራ ዘሎ ዶብ ሓንፅፅ ኢሉ ደኣ ይቃለስ እምበር፣ ንዑ ዕቃበ ኣልገስሉ ምእንቲ ስልጣኑ ከናውሕ ኣይብልን እዩ ሰልፊ ጉባኤ ኤርትራ። ነቶም ዕቃበ የልግሱ ዝብሉ ሰባት ግን ሙሉእ ክብሪ ከዓ ኣሎና። ሰብ ነናቱ ርእይቶ ክቡር ክኸውን ድማ ንኣምን። ኣብዚኣ ይዓጾ መልሰይ። ኦኬ፣ የቐንየለይ። እታ ናይ ሕቶ ሕጂ እውን እንተኾነት ክላሪፊኬሽን ሕቶ እያ። ስለዚ ኣብታ ናይ ኤርትራ ከም ሃገር እየ ክምለስ። ዝተፈላለየ ኣስማት ከም ዝነበራ፣ ሓማሴን ሃገር ከም ትበሃል ዝነበረት ወዘተረፈ ገሊጽካልና ኢኻ። ክደግሞ ይደልን እየ ንሱ። ብድሕሪኡ ከዓ ኮሎኒ ናይ ዓጥልያን ከም ዝነበረት ገሊጽኩምልና ኢኹም። ሶሪ፣ ኣታይለካ፣ ተገሊጹልና እዩ። ብድሕሪኡ ከዓ ጌና ሃገር ከይኮነት እንከላ ከዓኒ ምስ ኢትዮጵያ ዳግማይ ተጸንቢራ እያ። ቀደም ሓማሴን ሃገር እናተባህለት ከላ ዮሃንስ ጸንቢርዋ፣ ደሓር ከዓ ኤርትርያ ኮሎኒ እናተባህለት ከዓ ሃይለ ስላሴ ጸንቢርዋ። So in reality, from what I'm understanding፣ ብጌጋ ተረዲኦ እንተለኹ ከዓ ሓብሩኒ። እታ ኤርትራስ ከም ሃገር ቆይ ትፈልጥን እያ። እዚ ስለ ዝኾነ ከዓኒ ኣብ 93 ሃገር ንክንከውን ኢልና እቲ ሬፈረንደም ጌርናዮ። So ድሌት ዘይኮነሲ ግድነት እዩ እውን ነይሩ። ከም ሃገር ክንፍለጥ ተኮይንና ኣብ ዓለምሲ ግድነት እዩ ነይሩ እየ ዝርዳእ ዘለኹ። Am I correct on that? ጽቡቕ ዶ ኣለኹ ኣብዚ ኣሳምሽን እዚ? እዚኣ እታ ሓንቲ ሕቶ ናተይ። እታ ካልኣይቲ ሕቶ ናተይ ብጣዕሚ ቁሩብ ስፍሕ ክትብል ስለ ዝኾነት ኣብ ካልኣይ ሪጋ መጽአ ክሓታ ሕሸኒ። እዚኣ ጥራይ ክትበርሃለይ ይደሊ ኣለኹ። ምኽንያቱ ኩሉ ግዜ እንታይ ንሰምዕ ኣብዚ ገዛ፣ ዘገድደና ምኽንያት ሲ ኣይነበረን ሬፈረንደም ክንገብር። ብድላይና ኢና ጌርና ሬፈረንደም፣ ሬፈረንደም ክንገብር ሲ ኣይንግደድን ነርና። በቲ ናይ ዓለም ሕጊ ኣነ ዝፈልጦ ከዓኒ under one condition and only one condition ኢኻ ሬፈረንደም ዘየድልየካ፣ እንተ ደኣ ከም ሃገር ክትፍለ ኮይንካ። ቅድሚ ሕጂ ስታብሊሽድ ዝኾንካ ሃገር ነርካ እንተኮይንካ ሬፈረንደም ወይ ምርጫ ዝበሃል ኣይኮነን ዘድልየካ። ሽዑ ኦልሬዲ ኢንዲፔንደንት ሃገር ኮይንካ ነርካ ኢኻ፣ which was established in 1991. ማይክ ፍሪ። እወ፣ እሞ እምበኣረይ፣ እቲ ገዛ ግዜ እንተልይዎ እንድዒ ደኣ እምበሪ፣ ናይ ኢንተርናሽናል ሎው ቤት ትምህርቲ ክኸፍት ተገድደኒ ኣለኻ ማለት እዩ። እዚ ድማ እንታይ እዩ? እታ ዘመናዊት ሃገር ትበሃል ዶባታ ዝተሓንጸጸን ማሕበረሰብ ዓለም ድማ ነዘን ዶባታት እዚኣተን ኣሚኑለን፣ ምትእትታው ክልኩል ምዃኑ፣ ናን ኢንተርፌረንስ፣ ሙሉእ ሶቨረንቲ፣ ሙሉእ ልኡላውነት ስለ ዘለወን፣ በዚ ልኡላውነት እዚ ድማ ካብኡ ዝመንጨወ ኢንተርናል ሶቨረንቲ ዝበሃል ድማ ሃልይወን፣ ንህዝበን ከመሓድራ ንሰን ብዝፈልጥኦን ዝደልዮን ሕጊ እዩ ዝብል። እተን ናይ ኤውሮጳ ሃገራት ክፍጠራ ከለዋ ብዙሕ ኩናታት ኣካይደን እየን። እዚ ሕጂ ትሪኦ ዘለኻ ዶባተን ናይ ሃገር ዶብ ኮይኑ፣ ካብኡ ንዮ ድማ ሳተን ሓይሊ ረኺበን ንሙሉእ ዓለም ገዚአንኦ። ክገዝኦ ከለዋ ግን ከከም ድላየን ዶብ ሓንፂፀን፣ እዘን ከከም ድላየን ዝሓንፅፅኦ ዶብ ድማ ሃገራት ተባሂለን። ኢትዮጵያ ንርእሳ ናይ ጥልያን ኮሎኒ ስለ ዝነበረት ሕንፁፅ ዶብ ናታ ኣይነበራን። ብዙሕ ግዜ እቲ ፕሮግራማት ናይ ተጋድሎ ሓርነት ኤርትራ እንተንቢብካ፣ ኢትዮጵያ ትበሃል ሓንሳእ እቲ ውሽጢ ነገስታቶም ተሓይሎም ይሰፍሕ፣ እንተደኺኖም ከዓኒ ይፀብብ እምበር፣ እዚ ኢትዮጵያ ተባሂሉ ዝተሓንፀፀ ከምተን ካልኦት ኣይነበራን። መዓስ ዳ ተሓንፂፁ ዶብ ናይ ኤርትራ እንተበልካ፣ ናይ ኢትዮጵያ እንተበልካ፣ መወዳእታ ተሓንፀፀ 1944 እዩ። ኣክሊሉ ሃብተወልድ ሓንቲ መፅሓፍ ብእንግሊዝን ብኣምሓርኛን ፅሒፎም ኣለዉ። በታ ናይ እንግሊዝኛ ስለ ትርዳእካ በጃኻ ኣንብባ። እትረፍ ምስ ዶብ ሱዳን እኳ፣ ምስዚ ሕጂ ንዓል ጋምቤላ ዝበሃል፣ ምስቲ ሶማልያ ዘዳውብ፣ 1944 ምስ እንግሊዝ ዝወድእዎ፣ ምስቲ ከዓ ምስ ሱዳን ዝወድእዎ እዩ። ነዚ እናፈለጥካ ሕተተኒ። ነዚ ከይፈለጥካ ግን ሕቶታት ከተልዕል ሓሲብካ ሕቶታት ተልዓልካ ይሓይሽ መስለኒ። ኤርትራ ድማ ከምቲ ካልኦት ኮሎኒታት ዶበን ዝተሓንፀፀ፣ ዘደንቐካ ነገር እንተልዩ ግን ዶብ ናይ ኤርትራ ዝተሓንፀፀ ኣብ መንጎ ንጉስ ምኒልክ ናይ ኢትዮጵያን ኣብ መንጎ ጥልያን እዮም ተሓንፂፁ። እሞ ንጥልያን ኣብ ዓድዋ ኣሸኒፍዋ ከሎ ሂበኪ ኣለኹ ንኤርትራ ኢሉ እዩ ሓንፂፅዎ። ነዚ ኩሉ እናፈለጥካ ሕተተኒ። እምበኣረ ወላ ፈደሬሽን እውን ኮይና ክትኣቱ ከላ ፈደሬሽን ምስ ኢትዮጵያ እቲ ዶባ ናታ ናይ ኤርትራ ሕንፁፅ ከም ዝኾነ ስለ ዝተኣምነ። ስለዚ እምበኣር ኩለን ሃገራት ኣፍሪካ ሎሚ ነፃ ሃገር ዝበሃላ እቲ ኮሎኒያሊዝም ዝሓንፀፀን ዶባት በብዝተሓንፀፀ ዶብክን ድማ ክንፈልጠልክን ተባሂለን ኣብ 1945 ዝተፈጥረ ሕቡራት መንግስታት ዝፈጠሮ ሕጋውነት ምዃኑ እናፈለጥካ ሕተተኒ። ስለዚ እምበኣር ኤርትራ ዶባ ፍሉጥ፣ ኣንጻር ጥልያን ተቓሊሳ ዝተቓለሱ ኣካላት ነይሮም፣ ኣንጻር እንግሊዝ ተቓሊሳ፣ እንደገና ብሓይሊ ድማ ሃፀይ ሃይለ ስላሴ ምስ ሓዛ ናይ 30 ዓመት ቃልሲ ኣካይዳ፣ ዶባታ ኣምሊሳ፣ ህዝባ ኣብ ሃገራ ተመሊሹ። እቲ ረፈረንዱም ድማ ክጥየቕ ነይርዎ። እቲ ዝለዓለ ሕጊ ናይ ዓለም ዝሕሉ ሕቡራት መንግስታት፣ እዚ እውን ኣብ ግምት ኣትዎ። እቲ ዝለዓለ ሕጊ መፂኡ፣ ኤርትራውያን እንታይ ትደልዩ? ምናልባሽ ምስ ኢትዮጵያ ኮኑ ዝደልዩ ሰባት ይህልዉ ብምባል እዩ። እቲ ሕጊ ከምኡ እዩ። ስለምንታይ? ኣብ ትሕቲ ኢትዮጵያ ስለ ዝነበረት ንኤርትራ ብኩናት ነፃ ምስ ወፃናያ። ስለዚ ሕጋውነት ናይ ዓለም ዝተጎናፀፈት ሃገር እያ። ስለዚ ኣብ ፓልቶክ ዝኣመሰለ ሕቶታት ናይ ኤርትራ እዚ ሕጂ ዘልዓልከለይ ክትመፅእ ከለኻ ነቲ ላይብረሪኻ ሕይኽ ኣቢልካ ኣፅኒዕካ ተመፃእካ ሕሸካ። እሞ የቐንየለይ ኣብዛ ነጥቢ እዚኣ። ኦኬ፣ ሕራይ፣ ቴንክ ዩ። ሃይለ፣ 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 እስከ ሃይለ መለሰ የለኻን ዲኻ ኮንካ? ዛሕልታት ተርኢ ኣለኻ። ሃይለ ኣለኻ ዶ? ሃይለ ኣለኻ ዶ? ሃይለ ኣለኻ ዶ? ኦኬ፣ ሃይለ የለን መስለኒ። ክብሮም፣ ክብሮም ኣለኻ ዶ? ኣለኹ፣ ኣለኹ። ኦኬ፣ ንኺድ ሓደ። ግርም፣ ግርም፣ ብጣዕሚ የቐንየልና ሕሩይ። ኣዝዩ ሓጋዚ ዝኾነ ትምህርቲ እዩ። ቀፂለ ክሓተካ፣ ኣነ ኣተኩረይ ኣብ እዚ ስርዓት ንምእላይ ዘተኩረ እዩ ሕቶታተይ። እዚ ኣብ ሰንኮፍ ዘሎ ስርዓት ከነውፅኦ ብዘይምኽኣልና ብዙሕ ግዜ ብሓንጎለይ ይመላለሰኒ። ምክንያቱ ምስ ታሪኽና ዘይመሳሰል ነገር ስለ ዝርኢ፣ ምክንያቱ ብጅግንነቱ ዝፍለጥ ህዝቢ ንገዘፍቲ ሓያላት ዝሰዓረ ነዚ ስርዓት እዚ ደጋጊሙ ስዕረና ንሱ። ሶ እቲ ሕመቕ ምሳና ምስቶም ደለይቲ ፍትሒ ምዃኑ ርዱእ እኳ እንተኾነ፣ መፍትሒ ኣብ ምንዳይ እዩ እቲ ዓቕሊ ፀቢብዎ ዘሎ እቲ ሕብረተሰብ። ሕቶይ ካብዚኣ ተበጊሰ እያ። ነፍሲ ወከፍ ወለዶታት ነናይ ገዛእ ርእሶም ዕዮ ገዛ ኣለዎም። ዕዮ ገዛታቶም ወዲኦም ድማ ነቲ ሓደ ድሕሪኦም ዘሎ ወለዶ የረክቡ፣ ታሪኽ የረክቡ። ካብ ህዝባዊ ግንባር ኮነ ካብ ናይ ተጋድሎ ሓርነት ኣመራርሓ ዝነበሩ ይኹኑ ዓበይቲ ሰባት፣ ምሁራት፣ ነዚ ወለዶ እዚ ከሰጋግርዎ ዝግብኦም ታሪኽ ከሰጋግሩ ኣይከኣሉን። ሶ እዚ ወለዶ እዚ ብዘይ ታሪኽ ብረት ክዓጥቕ ኣብ ውድባት ይኸይድ፣ ብረት ክዓጥቕ በይኑ ይኸይድ፣ ካብ ሽፍታ ክፍለ ኣይኮነን። ምክንያቱ ታሪኹ እዩ ማእከሉ፣ ካብታ ታሪኹ ተበጊሱ እዩ እንታይ ክገብር ከም ዘለዎ ዝፈልጥ። ብዙሕ ጽቡቕ፣ ብዙሕ ግን ኣይከኣልዎ ታሪኽ ገድሊ ኤርትራ። ኣነ ኣብ ናይ ተጋድሎ ሓርነት ብዙሕ ኣይፈልጥን። ንኣብነት ኣብ ናይ ህዝባዊ ግንባር ናይ መንካዕ፣ ናይ የሚን፣ ናይ ገለ እናተባሃለ ዝጠፍአ ወለዶታት ተቐንጸሎ ኣሎ። ንኣብነት ኣብ ተጋድሎ ሓርነት ስጋዕ ሕጂ ዋላ ሓደ ሰብ እውን ክሕግዘካ ትረኽብ ነገር የለን። ስሪኣ ኣዲስ 250 ዶ 200 ተምሃሮ ዩኒቨርሲቲ ተጋድሎ ሓርነት ቀጺላቶም እያ ዝበሃል። እዚ ታሪኽ እዚ እንድሕር ዘይተነጊሩ፣ እዚ ወለዶ ብኸመይ መገዲ ለውጢ ከምጽእ ውፈር ንብሎ? ሓደ ሰብ ጠጠው ኢሉ ታሪኹ እዚ እዩ ታሪኽና፣ እዚ ኢና ሓሊፍና፣ እዚ ዝተሓልፈ ኢሉ ብመፅሓፍ ይኹን ኣብ ደገ ወፂኡ ይኹን ዘቐምጥ የለን። እንታይ እያ እታ ፍርሂ? እንታይ እያ እታ ፍርሂ? ብፍላይ ኣብ ናይ ተጋደልቲ ህዝባዊ ግንባር ኣተኪረ ክዛረብ፣ ብምሉኦም ሓለፍቲ ነዚኣ ከም ቡምባ ይፈርሕዋ። ንሕና ስጋዕ ሕጂ ወላ ተጋዳላይ ህዝባዊ ግንባር ከምቲ ምስጢር ኣይፈልጦን እየ ኣነ። ንምንታይ ይፈርሁ? ንምንታይ ከውፅዋ ኣይክእሉን? ገለ ትፈልጦ ተለካ ነዚ ወለዶ እዚ እንታይ ከተውርስ ትኽእል? ወዲአ ኣለኹ ሕቶይ። ሓቂ ዘረባ፣ ብዛዕባ እቲ ኣብ ግንባር ተኻየደ ናይ የሚን ከምኡውን ናይ እንታይ ኢኻ ትብሎ፣ መንካዕ። እወ፣ እዚ ኩሉ መቸስ ከም ኩሉ ሰብ ንፈልጦ እንዲና፣ ግን እቲ ምስጢሩ መበገሲኡ ኢና ዘይንፈልጦ። ወላ ኣብቲ መሪሕነት ዝነበሩ እንተኾኑ፣ በጀካ እታ ባዕሉ ዋና ጸሓፊ ኢሳያስ ዝጸሓፋ፣ እታ ናይ መእረምታ ትብል ኢሉ ዝጸሓፋ ኣላ፣ ኣንቢብካያ ትኸውን ኢኻ ርግጸኛ እየ። እሳ ድማ መልሲ ከም ናይ ውድብ ገይሩ እዩ ተጽሒፉ፣ ግን እሱ እዩ ጽሒፍዋ። እቲ ዲቴይልስ ስለምንታይ እቶም መንካዕ ተኾስቲሮም ትበሃል ኣይትጥቀስን እያ። እንተተላዒላ ሎሚ ኣብ ተጋድሎ ሓርነት ኤርትራ እቲ ናይ ፋሉል ዝበሃል እዩ። እሱ ግን ገለ ገለ ሸነኻቱ እቲ መጽሓፈይ ጠቒሰዮ ኣለኹ። ኦኬ፣ ማይክ ሕማቕ ኣላ ሓንሳ ሓንሳ መስለኒ ተዘይተጋግየ። ክብሮም ጎን። ላላ፣ ኮ ክነግሮ ኢለ፣ ግሸን፣ ክነግረልካ ኢለ ኢላ። ግሸን ኣለኻ ዶ? ግሸን። ኣለኹ። ኦኬ፣ ሎግ ግበራ፣ ቁሩብ ትወድቀካ ኣላ እታ ማይክ፣ ክትቋራረጽን እያ። ምስ ወዳእኩ ዘረባ የልግሳ እየ ጸውዕቲ። ኦኬ፣ እሞ ወዲእኻ ዲኻ ሕጂ ማዲ? ሕጂ ወዲኤ እየ፣ ከልግሳ እየ። ኦኬ። ሃይለ ገብረትንሳኤ፣ ሃይለ ገብረትንሳኤ፣ ተጸዊዕካ ኣይነበርካን፣ ሓዛ። ኣቐዲምና ጸዊዓትካ ሓድነትና ኣይነበርካን። ኦኬ፣ ከኣልየልካ እየ ሬድ። ሓዛ። ሕራይ፣ ስማዕ ዶ ኣለኹ? እወ፣ ስማዕ ኣላ። ጽቡቕ።